ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ እምበኣር ኣብ ዕዱም ጋሻ ኤሪትሪያን ሚድያ ኔትወርክ ከዕልለና ናብ ቤቱ መጺና ዘሎና ገዲም ተጋዳላይ ድምፃዊ ሰሎሞን ዮሃንስ ባርያ እዩ። ብዙሓት ድሮ ኣለሊኹም ክትኮኑ ተስፋ ንገብር። እሞ ገዲም ተጋዳላይ ባርያ ካብ ዝፍለጠለን ህቡባት ደርፍታት ሓንቲ ሙናየ ሙና እትብል ተኻልአይቲ እውን ኣስመራ ዝብላ እየን። ብዝኾነ ምስኡ ዕላል ከነካይድ ኣብ ቤቱ ተረኺብና ኣሎና ኣብ ሰዓት እዚ። እሞ ንዝገበርካልና ኣቀባብላ ብስም ተኸታተልቲ ነመስግን ባርያ። ክብረት ሃበለይ፣ የቐንየለይ፣ እንኳዕ ደሓን መጻኹም። እሞ በዚ ኣጋጣሚ ከዓ ጽንዓት ይሃብካ። ክብርቲ በዓልቲ ቤትካ ኣብዚ ቀረባ እዋን እያ ተፈልያትካ እሞ ጽንዓት ይሃብካ ንብለካ። ሕሰማይ ትርከቡ፣ የቐንየለይ። እሞ ባርያ ፈለጥትኻ ብዙሓት እዮም፣ ስነ ጥበባዊ ብዙሓት እዮም ዝፈልጥዎ። ንስኻ እውን በዘና ቀደም ኣቢለ ዝጠቐስክዎን ደርፍታት ብኻልእ እውን ትፍለጥ ኢኻ። ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ድሕረ ባይታኻ ክንጅምር፣ ኣበይ ኢኻ ተወሊድካ፣ እዋን ቁልዕነትካ፣ በዚ ክንጅምር። ግርም፣ ኣነ ብ1959 መስከረም ኣብ ባፅዕ ተወሊደ። እቲ ናይ ንእስነተይ ግዜ፣ እቲ ናይ ትምህርተይ ግዜ ከዓ ኣብ ባፅዕ ወዲአዮ። ብድሕሪኡ ብ76 ወርሒ 2 ናብ ሜዳ ተሰሊፈ ኣብ ዝተፈላለየ ኣህርታት፣ ብፍላይ ከዓ ካብ 77 ወርሒ 5 ሒዘ ከዓ ኣብቲ ክፍለ ሰራዊት ሕጂ 74 ዝበሃል ዘሎ ከቢድ ብረት ስጋብ ሕጂ ከም ሓኪም፣ ከም ስነ ጥበባዊ፣ ከም መምህር ናይ ኣካዳሚ፣ ከም መምህር ናይ ብረት፣ ከም ሓበርቲ ማእከላት ብዝተፈላለየ መንገዲ ስጋብ ሕጂ ክነጥፍ ጸኒሐ። እቲ ዝያዳ ግን ኣብቲ ወታደራዊ ኩነታት እኳ ዋላ እንተነበርኩ፣ እቲ ጎኒ ጎኒ እቲ ስነ ጥበባዊ ሞያይ እውን ካብ 79 ወርሒ 4 ሒዘ በታ ፈላመይቲ ደርፈይ ማዓስከር ደጎል ትብል ዝጀመረት ስጋብ ሕጂ ኣዝዩ ብዙሕ ደርፍታት ኣሎ። ምናልባት ከምቲ ዝገለጾ እተን ዝያዳ ተቃሊሐን ኣድህቦ ዝረኸባ ሙናያ ሙና ወይ ከዓ ኣስመራ ኣስመራ ዓንብብለይ ትብል እኳ እንተኾና ኣዝዩ ብዙሕ ደርፍታት ኣሎ። ስለዚ እቲ ዝያዳ ኣበርኩተይ ስጋብ ሕጂ እውን ይቕጽል ኣሎ ማለት እዩ ብሓፂሩ። ጽቡቕ። እሞ እዚ ዝንባሌ እዚ ወይ ዝጽልዋ እዚ ብፍላይ ኣብ ስነ ጥበብ ጠቕሰልና ዘለኻ ካበይ ዝብገስ? እንታይ እቲ መንቀሊ ወይ ትጽልዋ? እሞ ኣነ እኳ እዚ ጸልይኒ ክብል ብዙሕ ኣይክእልን እየ። ብዝኾነ ግን ኣብ ባፅዕ እንዳሃለና ከለና ወይ ከዓ ኣብ ባፅዕ ከለና ጎርጉሱ እንተኸይድ እሞ ኣብኡ ክትደርፍ ኢኻ ትውዕል ናይ ንኣሽቱ ነገር ወይ ስጋለት ቀጣ እንተኸይድ ክትሕምብስ ክትደርፍ ኢኻ ትውዕል። ስለዚ ኣብ ዝተፈላለየ ካብዚ ዝነቐለ ክኸውን ይኽእል። ምናልባት ኣብቲ እዋን እቲ ዝነበረ ከዓ እቲ ነቲ ኩሉ መንእሰይ ንሜዳ ዘውሓዘ ደርፍታት ናይ በዓል የማነ ባርያ፣ ናይ በዓል በረኸት መንግስቲ ኣብ ዝኣመሰሉ ደርፍታት ምናልባት ጽልዋሕ ዘይርለይ ክኸውን ከም ዝኽእል ይኣምን እየ። እቲ ብዓብኡ ግን ምናልባት እቲ ተውህቦ እዩ። ብድሕሪኡ ግን እቶም ኣባላት መስርዕና ወይ ኣባላት ጋንታና ኣነ ክደርፍ ዝያዳ የተባብዑኒ ስለ ዝነበሩ ካብዚ እቲ መበገሲ ክብሎ ዝኽእል። ስለዚ ብናታቶም ጸቕጥን በቲ ክርዳእኒ ዘይክእል ውሽጣዊ ድፍኢት ናይ ነፍሰይ እንተበጊሰ፣ ኣብ 78 ክራር ክኢለ ብድሕሪኡ ዝያዳ ሕክምና ክመሃር ፈልፍል ምስ ከድኩ ዝያዳ ነዚ ኣባራቲዐዮ። ኣብ ምዝላቕ ግዜ ከዓኒ እዚ ኩሉ ተሰሪዕና እንዳኸድና ከለና ብሬድዮ ሃለው ዓው ኢልካ እንዳደረፍካ ክራር እንዳስማዕካዮም ሞራሉ ዝያዳ ንምትብባዕ ዝያዳ እቲ መንገዲ ንውሓትን ጽምኣትን ንኸይፍለጦ፣ ብደርፍታት እንዳተባባዕካዮ፣ ንኸደሉ ዝነበርና እዋን እዩ። ኣብ መጨረሽኡ እቲ ባህላዊ ሰውራ ተባሂሉ ዝፍለጥ ካብ 79 ኣብ ነፍሲ ወከፍ ግንባራት ዝነበረሉ ከዓ ምስቲ ዝነበረኒ ውሽጣዊ ስምዒት ብምብጋስ ተቐዳሚቲ ደርፈይ መዓስከር ደጎሊ ከውፅእ ክኢለ ግጥማ ይኹን ዜማኣ። ካብኡ ንንዮ እቲ ባህሊ ስለ ተጀመረ፣ ባህሊ ናይ ሓይሊ፣ ናይ ቦጦሎኒ፣ ናይ ብርጌድ፣ ናይ ክፍለ ሰራዊት እንዳበልኩ ስጋብ ሕጂ ከይደ ማለት እዩ። ስለዚ እቲ ንዓይ፣ እቲ መንቀሊ ክብሎ ዝኽእል ሲ፣ እቲ ዝያዳ፣ እቲ ናይ ንእስነት ከይተረዳእካ ኣብቲ እዋን እቲ ዝነበረ ናይ በዓል ማዘር ኢንድያ ደርፍታት ይኹን ናይ በዓል ወክት ዝበሃል ኣብቲ እዋን እቲ ዝነበረ፣ ከምቲ ዝገለጽክዎ ናይ ዝተፈላለዩ ንሜዳ ዘውሓዘ ደርፍታት እዚኢታት እዩ እቲ ንውሽጠይ ከደፋፍኦ ክኢሉ ወይ ከዓ ከባጋግሰኒ ክኢሉ ዝብል ግምት እዩ ዘለኒ። ጽቡቕ። ዝዘንጋዕክዋ ኣላ፣ ምናልባት እዛ ባርያ ትብል ቅጽል ስም ብኸመይ እያ ለጊባትካ ሰለሞን? ባርያ ብዙሕ ፍሉይነት የብላን። ምስቲ ጽልመይ ዝተኣሳሰር እዩ። ብዙሕ ፍልይቲ ኣይኮነትን። ኣነ ግን ፈትዋ ነይረ በጋጣሚ፣ ምክንያቱ እቲ ዝዓበየ ደራፋይና የማነ ባርያ እውን ስለ ዝበሃል ከምኡ ክኸውን ባህጊ ነይርኒ። ስለዚ ኣነ ጸላእክዋን፣ ፈትየያ። ብኡ መጠን ከኣ ስጋብ ሕጂ ካብ ሽመይ ንላዕሊ እሳ ዝያዳ ሽመይ ኮይና ኣላ። ኣራይ፣ እዛ ቀዳመይቲ ትብላ ዘለኻ ደርፊ መዓስከር ደጎሊ ትብል፣ ኣብ ከመይ ኩነታት ኢኻ ኣውጺኻያ? እቲ ዜማ ይኹን እቲ ግጥሚ እስከ ብዛዕባ ዘዕልለና። ገርመካ፣ ኣብቲ እዋን እቲ ሲ ወርሒ 4 79 ኣብ ደንደን ዝነበረ ኩነታት ኣዝዩ፣ ሓንቲ ድምፂ ናይ ተኹሲ እንተተሰሚዓ ኣብቲ ዝባን ደንደን ኣርባዕተ ቢተናት ነይሩ ናባና ገጹ፣ ዝውርወር ጥራይ። ስለዚ እቲ ለይቲ ለይቲ ግጥሚ እየ ዝገጥም። ምናልባት ሓኪም ስለ ዝነበርኩ፣ ሓኪም ጋንታ ስለ ዝነበርኩ፣ ኣብታ ንእሽተይ ኳና፣ ኮይነ ሙሉእ ለይቲ ግጥሚ ክገጥም ሓድር። እቲ ቀትሪ ከዓኒ ብዙሕ እቲ ድምፂ ስለ ዘይከይድ፣ ቀትሪ ከዓ ዜማ ከውፅእ ይውዕል። እወ። ሕጂ ዝያዳ ግን፣ ኣብዚኣ ቁርብ ንዓይ ዘተባብዓትኒ ወይ ዝደፋፍኣትኒ ነገር እንታይ ነይራ? ተኽለ ክፍለማርያም ወትኹል ሰሜናዊ ሰሓል እዩ ነይሩ። እሱ ብዛዕባ ደንደን ደሪፉ ኣብቲ እዋንቲ። እምባ ደንደን ዲኻ እያ ትብል ነይራ። እምቧ። እሱ ንየ ሰሜናዊ ሳሕል ኮይኑ እምባ ደንደን እንዳበለስ፣ ንሕና ኣብዚ ከለና ደንደን ናትና ብኣካሉ ተሓንጊጥናዮ እንዳ ከለና ወይ ሓዚለና ከሎ ኣድሒንና እንዳሃለዎ ከሎስ ስለምንታይ ደይ ንደርፈሉ ትብል፣ ወይ ደርፍታት ስለምንታይ ደይ ነውፅእ ዝብል ስምዒታት ሒዝኒ። ስለዚ እታ መጀመርያ ዝፈልጣ ዝነበርኩ በታ ዝዓበኹላ ዓዲ ናይ ባፅዕ ደርፊ መዓስከር ደጎል ማለት እዩ። እቲ ኩነታት እውን ኣዝዩ ተንካፊ ስለ ዝነበረ ምስቲ ዝነበረ ናይ 77 ኩነታት ናይ ባፅዕ ብኣ ምጅማር እታ ዝቐለለት ኮይናትለይ ማለት እዩ። ስለምንታይ መሪፀ እኳ ሕጂ ብዙሕ፣ እቲ ግዜ ነዊሑ ክዝክሮ ኣይክእልን፣ ግን ብሓፈሻ በዛ መዓስከር ደጎል እትብል ደርፊ ክጅምር ክኢለ ማለት እዩ ሓፂሩ። እስከ እቲ ግጥሚ ትኹነ፣ እቲ ግጥሚ ይኹን እቲ ዜማ ባዕልኻ ዲኻ ጌርካዮ? እዚ ኩሉ ባዕለይ ገይረዮ። ግጥሙ፣ ዜምኡ፣ ዋላ እቲ ምውህሃዱ ኣብቲ እዋንቲ ዓቕሚ ነበረናን ፍልጠት እውን ኣይነበረን። ግን እንድዑ ባዕሉ ተሰኺዑ፣ ባዕሉ ተወሃሂዱ ክብሎ ክእል። ጽቡቕ። እስከ ስምዓና ንድሕሪት ክትመልሰና ምእንቲ፣ ነቶም ዝፈልጥዋ መዘኻኸሪ፣ ነቶም ዘይፈልጥዋ ኸዓ እወ። ሕራይ ንእሽተይ እኳ ቁንጭል ከነብላ። እወ። መዓስከር ደጎሊ ታሪኻዊት ስፍራ፣ ሃውና ዘንባ ቤተን እውን ነሕረራ። ሰራዊት ሃጀማ ብቦምባ ብኻራ፣ ሰራዊት ሃጀማ ብቦምባ ብኻራ፣ ሰራዊት ጸላኢ ብዙሕ ተሸበራ። ኣሃ፣ እቲ ድምፂ ኣብ ቦትኡ እዩ ዘሎ ባርያ፣ እ? ኣይቀጸልካዮን፣ ግን ከምቲ ምጅማርካስ ከም ዘይኮነ ኸዓ ንፈልጥ እንዲና፣ ድሓር ቀስ እንዳበልና ናብኡ ክንመጽእ ኢና። ከመይ ነይሩ ተቐባልነታ እዛ ደርፊ እዚኣ ኣብቲ እዋን እቲ መጀመርያ? ግድን ኣብ ሰራዊት ኢኻ ርኢኻያ ክትከውን ትኽእል። እስከ ባዕልኻ ኣለና። ከመይ ነይሩ ተቐባልነታ? እቲ ምውሃድ ከመይ ነይሩ? እቲ መሳርሒታት ሙዚቃ እስከ ንድሕሪት ተመለስ። እዚኣ ብጣዕሚ ኣጋጣሚ ከዓ ቀዳመይቲ ደርፈይ ምስ ምንባራ እዋ። ዘስነቐትኒ ሞራልን ፍናንን እዚ ክብሎ ኣይክእልን እየ። ብምሉኡ ኣብቲ ከባቢና ዝነበረ ብየማንና እንዳ ብርጌድ 77 ነይሩ፣ እንዳ 70፣ ብጸጋምና ብርጌድ 51፣ 58 ነይሩ፣ በጀካ እቲ ናትና ኣሃዱ። እዚ ብምሉኡ መዓስከር ደጎሊ ካብኡ እንደገና ተዘርጊሓ ማለት፣ ብዝተፈላለየ ሰብሒ ሒዝዋ ኸይድ፣ ዋላ በዓል ሰሜናዊ ሳሕል ብምሉኡ እዛ ደርፊ እዚኣ ኣዝያ ከም ቀዳመይቲ ምስ ምዃና ኣዝያ ሰረት ዘንበረትለይ፣ ንዝያዳ ከም ደራፋይ ወይ ከዓ ከም ድምፃዊ ክቕጽል ዝኸኣለትኒ እቲ ናይቲ እዋንቲ ዝነበረ ተቐባልነት ናይቲ ተዓዛባይ እያ። ስጋብ ሕጂ ከዓ ኣይመተትን እዛ ደርፊ እዚኣ። ብጣዕሚ ኣዝያ ተቐባልነታ ልዑል እዩ። እቲ ትዝታኣ ኣዝዩ ሓያል እዩ። ምክንያቱ ናይ ባፅዕ ኩነታት ናይ 77 እንድሕሪት ተመሊስና ክንዝርዝር ኮይንና፣ ብጾትና ኣብ ሰልሚ ናይ ሳሊና እዮም ተዋሒጦም። እቲ ኩነታት ኣዝዩ ከቢድ እዩ ነይሩ። ምስቲ ጎላጉል፣ ምስቲ ሃሩር፣ ምስቲ ብዝሒ ጾራት ናይ ጸላኢ ዝነበረ እቲ መስዋእቲ ምናልባት፣ ሒል ዝበለ ነገራት ነይሩ። ስለዚ ነዚታት ስለ ተዘኻኽረካ ኣዝያ ብዘይ መጠን ንኩሉ ሰብ ኣዝያ ተንካፊት ነይራ ኣብቲ እዋንቲ። ኩሉ ከዓኒ፣ ነቲ እዋንቲ ብፍላይ ናይ ሰምሃር ኩነታት ይፈልጦን ይርድኦን ስለ ዝነበረ ካብዚ ተበጊሱ እዛ ደርፊ እዚኣ ልክዕ ምስታ ናይ ወትኹል፣ ጎኒ ጎኒ ትኸይድ፣ ደርፊ እያ እንተበልኩ ምግናን ኣይኮነን። ራይሞ ባርያ፣ ቅድሚ ንሜዳ ምስላፍካ ገለ ትፈታትን ነርካ ዶ? ክራር መሳሊ ዶስ ዋላ ኣብ ሜዳ ዝጀመረ እዩ? እቲ ናይ ክራር ዋላ ከም ደራፋይ መጠን ምናልባት ኣብ ሜዳ እዩ ጀሚሩ። ሽዑ እቲ 78 ኣብ ከባቢ በዓል ዓመፂ፣ ኣብ ከባቢ በዓል እምባደርሆ ዝነበርናሉ ግዜ ካብ ምድሪ ዜን ጠዋሉ እንዳምፃና ኢና ንዓመፂ ክራር ሰሪሕና ብሓንሳብ ምስ ብዙሓት ኣባላት ናይ መስርዕና ኣብ ምልምማድ ናይ ክራር ኣቲና ማለት እዩ። ካብኡ ዝነቐለ ከዓ እቲ መስርዕና ኣነሲ ምስ ዝደርፎ ዝነበርኩ ክራር እንተዝኽእላ ዝብል ድፍኢት ስለ ዝነበረ፣ ጀሚረዮ። ናይ ባፅዕ ግን ዋላ ሓንቲ ንኣሽቱ ስለ ዝነበርና፣ ብልክዕ ኣነ ኣይርድኣንን። ከም ደረፋይ መጠን፣ ኢለ ክገልጾ ኣይክእልን። ግን እቲ ዝገርመካ ነይሩ ደርፍታት ሓደ ግዜ ኣብ ከባቢና ሓንቲ ባንድ ነይራ መፅያ፣ ብላክ ባንድ ሶል ትበሃል ካብ ኣስመራ መፅያ መርዓ እዩ ነይሩ። ኣብዛ መርዓ እዚኣ፣ ምናልባት በጀካ እቲ ትግርኛ ኣምሓርኛ ደርፉ ነይሮም። ኣነ እቲ ኣምሓርኛ ከዓ ክእላ ነይረ። ስለዚ በታ ኣምሓርኛ እቲኣ ምስ ጀመርኩ ድምፀይ ምስ ሰምዕዎ ጥራይ ንዓድረፍ ኢሎምኒ። እወ። ክደርፋ ከለኹ ኣነ ኣይተረድኣንን፣ ግን ኣዝያ እንታይ ዓይነት ናይ ብሓቂ ዓቢ ደራፋይ ኮይነ ማለት እዩ ብሓፂሩ። ኣሃ። ስጋብ ነስመራ ንዓናይ ምሳና ኢሎምኒ ሽዑ። ኣነ ግን ዝፈልጦ ነገር ኣይነበረን፣ ንእሽተይ እየ። ካብ ስድራይ ክነቅል ኣይክእልን እየ፣ ካብ ስድራይ ክፍለ ኣይክእልን እየ። ከም ደራፋይ እውን ዝርድኣኒ ነገር ስለ ዘይነበረ እምበር ካብ ሽዑ ትሒዙ ሲ ነይሩ እዩ እቲ ተውህቦ። እቲ ባይታ ሲ ነይሩ እዩ። ብዝኾነ ግን ኣነ ዋላ ሓንቲ ክስታይ ኣይነበረን። ምናልባት እታ ናይ ሽዑ ዝነበረ ሲ፣ እታ ደርፍስ የዘገየሽበት ምን ይሆን ምክንያቱ፣ ምን ይሆን ምክንያቱ ትብል ደርፊ ናይ ማሕሙድ እያ ነይራ። እወ፣ እወ። በጀካ በዓል ዞን፣ ኤረበ ከተማው ዝብላ ደርፍታቱ፣ እዚ በጀካ እቲ ናይ በዓል የማነ ባርያ፣ ሓወይ ኣታ ዓሻ፣ ሓወይ ኣታ ዓደ፣ ጥላም ሳእኒ ግበር፣ ክራማት ከይነጎደ ዝብል ዝነበረ በዓል፣ ናይ በረኸት፣ ሩባ ሩባ ሳሕል ዝነበረሉ ደርፍታት ኣብዚ እዋን እዚ እዩ። ሕጂ ነዚ ኩሉ እዚ ደርፍታት እዚ ይደርፎ ነይረ። ግን ኣነ ከም ደራፋይ ኢለ፣ ንነፍሰይ ክሓስባ ኣይክእልን እየ፣ ኣይርድኣንን እዩ ነይሩ። ኣሃ። ጥራይ ስቕ ኢለ ዓዕ እብል። ናይ በዓል ማዘር ኢንድያ ደርፍታት ነይሩ። ሕጂ እዚ ኩሉ እዚኢታት ኣነ ከይተረድኣኒ ኣብ ውሽጠይ ግን እንዳዋህለለ ክኸይድ ጸኒሑ ማለት እዩ ሓፂሩ። መጨረሽኡ 78 ክራር ምስ ከኣልኩ እየ እቲ ደርፊ እንታይ እዩ ናብ ደርፍታት ክኸይድ ዝኸኣልኩ ማለት እዩ ሓፂሩ። ራይ ባርያ፣ እስኪ፣ እዛ ቀዳመይቲ ደርፍኻ ከም ዝጠቐስካዮ መዓስከር ደጎሊ እያ ትብል። ምስ ሄኖት ጉጅለ ኮይንካ ደሪፍካያ? ትዝክሮም ዶ እቶም ኣብቲ እዋን እቲ ብመሳርሒ ሙዚቃ ዝዓጀቡኻ? እዋ፣ ኣብቲ እዋን እቲ እኳ፣ ብጀካ እዛ ክራር ካልእ ኣይነበረናን። እዋ። በጀኮ ከዓ ዚንጎ ወዲ ዚንጎ ቀዲድካ ሓደ ናይ ዝጊ ዝብሎ ነይሩ፣ ስዉእ እዩ። እሱ ከም ሓደ ጃዘር ኮይኑ ከበሮ ሃርመልና። ብሓፈሻ ግን ኣብቲ እዋን እቲ ብጀካ ዘን ክራር ካልእ ኣይነበረና። ምክንያቱ መጀመርያ ወርሒ 4፣ ወርሒ 5፣ 79 እዩ ዝኸውን ዘሎ። እቲ ባህላዊ ሰውራ ተጀመረሉ ግዜ እዩ ማለት እዩ ብሓፂሩ። ስለዚ ብዙሕ መሳርሒታትን ገለን ዘሎ ኣይኮነትን። ግን ምስታ ናይ ቦጦሎኒ ባህሊ ኣብ ናቕፋ ዝነበረት ናይ እንዳ 76 ትበሃል ዝነበረት ቦጦሎኒ ናይ ከቢድ ብረት ምስኣ ጉጅለ ባህሊ እያ ነይራ። ምናልባት ኣብቲ እዋንቲ ካብቶም ዝነበሩ ብዙሓት ሰባት ድሕር ክጠቅስ ኮይነ፣ በዓል ስዉእ ተወልደ መድህን ነይሮም፣ በዓል ስውእቲ ማርታ ነይረን ኣብቲ እዋንቲ። ምናልባት ናብቶም ስዉኣት ዝያዳ፣ በዓል ጃብር ነይሮም፣ በዓል ወዲ በሺር ነይሮም። እዚኣቶም ካብቶም ስዉኣት ክኾኑ ከለዉ፣ ካብቶም ህሉዋት ከዓ ምናልባት በዓል መምህር ተስፋኣለም ኣለዉ፣ በዓል ኣጽብሀት ኣለዋ፣ ኣጽብሀት ዮሃንስ፣ ግዜነሽ መንግስቱ፣ ግዜነሽ መንግስት ማለት እዩ። እዚኦም ካብቶም ኣባላት ባህልና እዮም ነይሮም ኣብቲ እዋንቲ። ብሓፈሻ ካብ ነብሲ ወከፍ ሓይሊ ተዋፂእካ ሓንቲ ናይ ቦጦሎኒ ኣቑምካ ዝግበር ዝነበረ፣ ነቲ ኣብቲ እዋንቲ ዝነበረ ዝያዳ ምሕዝነት፣ ዝያዳ ንምፍላጥ፣ ዝያዳ ነቲ ዝነበረ ወራር ኣብ ምፍሻል፣ ንጸላኢ ሞራሉ ኣብ ምድካም፣ ነቲ ሰራዊት ከዓ ሞራል ኣብ ምስናቕ ዝግበር ዝነበረ ባህላዊ ጎስጓስ እዚ ዓቢ ተራ እዩ ነይሩ ኣብቲ እዋንቲ። ነብሲ ወከፍ ኣሃዱ ስዋ ትገብር እሞ ኣብኡ ከይድካ ተዓዲምካ ሙሉእ መዓልቲ ባህሊ ከተርኢ ትውዕል። መዓት ድራማታት ነይሩ፣ ብላይፍ መዓት ደርፍታት ነይሩ። ስለዚ እዛ ደርፊ እዚኣ ኣብኡ እያ ተደሪፋ ማለት እዩ፣ ሓፂሩ ኣብ ናቕፋ እያ ተደሪፋ። ጽቡቕ። ኣብ 76 ኢኻ ተሰሊፍካ፣ ኣብ 79 ከ ኢኻ ደርፍ ዘለኻ። ድሕሪ 3 ዓመት ምዃን እዩ። ኣብቲ መንጎኡ ኸ እንታይ ትገብር ነርካ? ወይ ምስቶም ኣሃዱ ምሳኻ ዝነበሩ ይኹኑ ተዘናግዖም ዶ ነርካ ብሙዚቃ? ኣብቲ መንጎ እኮ ዋላ ሓንቲ ብዙሕ ኣይነበረን። ምክንያቱ እቲ ቀዳማይ 6 ወርሒ ናይ ታዕሊም ግዜ እዩ ነይሩ። እቲ ብድሕሪኡ ዝመፀ ናይ 1 ዓመት ዝኸውን እዚ መጥቃዕቲ ናይ በዓል ቃሩራ፣ እዚ ጎላጉል ናይ በዓል ሞባኣ፣ ሰሜናዊ ሳሕል ብሓፈሻ ኣብኡታት ከም ሓለዋ ኢና ነርና። ብዙሕ ናይ ክራር ኣፍልጦ ኣይነበረንን፣ ኣይሃርምን እየ እውን ነይረ። ደሓር እዩ እቲ ምዝንጋዕ ዝመጽእ ዘሎ ካብ 78 ንደሓር እዩ። ካብ 78 ኣብዚ ከባቢ እምባደርሆ ምስ መጻና ክራር ሰሪሕና፣ ካብኡ ንኔው እቲ ምዝንጋዕ ነቶም ሓይልኻ ድዩ ነቶም ጋንታኻ ድዩ ኮፍ ኢልካ እቲ ናይ ቀደም ደርፍታት ዝነበረ ንዑ እንዳደረፍካ ንዓኻ ምልከትካ መዕበይ ይኸውን፣ ንዖም ከ መዘናግዒ ይኸውን። ከምዚ እዩ ነይሩ እቲ ህይወት ማለት እዩ ብሓፂሩ። እምበር ኣነስ ካብ መጀመርያ ክራር ነይርኒ፣ ክእለት ነይርኒ፣ ኣብ ምዝንጋዕ ገለ ዝኣተኹ ይነበርኩን። ደሓር ካብ ከርሲ ወይ ከዓ ካብ ኣብራኽ ናይቲ ውድብ ወይ ከዓ ናይቲ ኣሃዱ ዝመፀ ምልከት እዩ። ስለዚ ከምኡ ስለ ዝኾነ ኣብ መጨረሽኡ እቲ ዝተመልከ ምልከት ናብኦም ኣብ መዓሉ ውዒሉ። ኣብቲ መጀመርያ ግን ወላ ሓንቲ ስለ ዘይነበረኒ ብዙሕ ከምዚ ኣዘናጊዐዮም ክብል ኣይክእልን እየ። ከም ስቕ ኢልካ ኣርሆ ግን ዓ ኢልካ ስቕ ኢልካ ሙሉእ መዓልቲ ክትደርፍ ትውዕል፣ እዚ ብምዝንጋዕ ዝግለጽ ኣይኮነን። እምበር ስቕ ኢልካ ማይ ክትወርድ ትኸይድ እንዳደረፍካ ትኸይድ፣ ዕንጨይቲ ክትኣሪ ትኸይድ እንዳደረፍካ ትውዕል። ሕጂ ከምዚታት እዩ፣ ብዙሕ ብናይ ምዝንጋዕ ዓይነት ዝረአ ኣይኮነን። ራይት። እሞ ባርያ፣ እዚኣ ቀዳመይቲ ደርፍኻ ድሮ ኣስሚዕካና ኣለኻ፣ መዓስከር ደጎል ትብል። ደሓር ከ ከመይ ቀጸልካ? ክንደይ ዝኸውን ደርፍታት፣ ብፍላይ ቅድሚ ናጽነት ክንደይ ዝኸውን ደርፍታት ኢኻ ደሪፍካ? ቅድሚ ናጽነት ኣዝዩ ብዙሕ ደርፍታት እዩ። ዳርጋ ሕጂ ክሪኦ ከለኹ ብቁጽሪ ቅድሚ ናጽነትን ድሕሪ ናጽነትን ትደርፈሲ ዳርጋ ተመዓራሪ ኣሎ ሕጂ ክብሎ ክእል እየ ብሓጺሩ። ቅድሚ ናጽነት ጥራይሲ ስጋብ 30 40 ደርፍታት ነይሩ። ድሕሪ ናጽነት ደሓን ብቁጽሪ እውን ፍሉጥ ስለ ዝኾነ ካብ 40 ንላዕሊ ደርፍታት ኣሎ። ሕጂ እቲ ደርፍታት ብፍላይ ካብ 81 ንነጀው፣ ምስ ምእታው ናይ ሻድሻይ ወራር ኣዝዩ ብሉጽ ዝኾነ ደርፍታት በዓል ዳምዳም ክብል ሓግዩ። ኣጋጣሚ እውን እዚ ንዕለሉ ዘለና ግዜ፣ ግዜ ሻድሻይ ወራር ምጅማሩ እዩ። እዚ ኸኣ ፍሉይ ትዝታ ዘሕድረለይ ደርፍታት ኣሎ። በዓል ዳምዳም ክብል ሓግዩ፣ ኣብ ኢድ ጀጋኑ ኣትዩ ትብል ደርፊ ኣዝያ ህብብቲ ዝነበረት ኣብቲ እዋንቲ። ዳምዳም ክብል ሓግዩ፣ ኣብ ኢድ ጀጋኑ ኣትዩ፣ ዓሪቡ ሳስዩ። ኣሃይ፣ ትትጅእ ስውኡ። ብደርፊ ዝያዳ እወ። ተትኸውን ጽብቕቲ ነይራ። እወ፣ ናቱ ጽቡቕ ደሓን መዘኻኸሪ እዩ። እዋ። እወ። ብዝኾነ ግን እታ ደርፊ ኣላ፣ ክሳብ ክትገብራ ትኽእል ኢኻ። ኣዝያ ብልጽቲ በዓል ኣበደን ዝብል ደርፍታት ነይሩ ኣብቲ እዋንቲ። በዓል ክፍሊ ታዕሊም ዝብል ነይሩ ኣብቲ እዋንቲ። በዓል ምስቲ ዝነበረ ናይ 80 ኩነታት፣ ረፈረንድም ዝነበረሉ ናይ ሃገራዊ ባይቶ ዝብል ደርፍታት ነይሩ። ንመንእሰይ ዝጠቅስ ነይሩ። ንሓፋሽ ህዝብና ዝጠቅስ ነይሩ። ብሓፈሻ ንኹሉ ብሓባር፣ ምክንያቱ ብጥርኑፍ ኣብ ናይ ብርጌድ ደረጃ ስለ ዝነበረ፣ እቲ ኣሃዱ እቲ ከውፅኦ ዝነበሮ ወይ ከዓ ዘለዎ ደርፍታት ንመን ንመን ዝያዳ ክውክል ኣለዎ ንዝብል ሕቶ ተወዲቡ ከይድ ስለ ዝነበረ፣ ንሓፋሽ ህዝቡ ዘበራትዕ ወይ ዝገልጽ፣ ንሞራል ሰራዊትና ክብ ዘብል፣ ንዝተሰርሐ ጅግንነት ዝያዳ ዘጉልሕ፣ ንሞራል ጸላኢ ዘድክም። ስለዚ ከምዚ ዓይነት ደርፍታት ኣዝዩ ንደጀናን ንግንባርናን ንኹሉ ዘጣምር፣ ነዚ ኩሉ እዚኢታት ኣጣሚሩ ዝኸይድ ደርፍታት ኣዝዩ ብዙሕ ደርፍታት እዩ ነይሩ። ራይ ክትጅምር ከለኻ ከም ዝበልካዮ ኣብ 79 ኣብቲ እዋን እቲ ምዕቡል መሳርሒታት ኣይነበረን፣ ብክራር እዩ ከም ዝጠቐስካዮ። ደሓር ከመይ እናማዕበለ መፅዩ እቲ ጉጅለ ናይ ሙዚቃ ብፍላይ ስኻ ዝነበርካዮ? እወ፣ በብቑሩብ እኳ፣ ኩለን እተን ጉጅለታት ባህሊ ምናልባት እታ ሓንቲ ነታ ሓንቲ ተቐድማ ገለመታት ዓይነት እንተዘይኮይኑ፣ ንነፍሲ ወከፍሲ በብቑሩብ በብቑሩብ ካብ ደገ ኣቑሑት እንዳምፀአት ወይ ኣብቲ ውሽጢ ሜዳ እዚ ራሕባ ዝበሃል ናይ ኢደ ስራሓት ዝነበረ ወይ ንሕና ከዓ ብፍላይ እቲ ጋራጅ ናትና ስለ ዝነበረ እዚ ጃዝ ወዲ ጃዝ ዝኣመሰለ ኣብኡ እንዳተሰርሐ ከይዱ። እቲ ክራር እውን ብመጠኑ ካብቲ ስቕ ኢሉ ናይ ድፋዕ ክራር ጥራይ ዘይኮነስ ብወግዒ ዳርጋ ተሰርሐ ክራር፣ ኣብ ርእሲኡ ንርእሱ እቲ ቤት ትምህርቲ ሰውራ በዓል ኤልያስ ዝነበሩሉ ከማን ንሳቶም መፂኦም፣ ይርኢኻ፣ እንታይ እንታይ የድልየካ ማዕዳታት ህቡ። ኣብ መንጎ እውን እቲ ባህሊ ውድብ ነተን ናይ ብርጌዳት መታን ከተባብዕ ተባሂሉ፣ መታን ዝያዳ ኣፍልጥኡ ከበርክተለን ተባሂሉ ኣብ ነብሲ ወከፍ ብርጌድ ተመዲቦም ነይሮም ኩሎም ኣባላት ባህሊ። ምናልባት ምሳና ዝነበሩ ማሪቆስ መርሃጼን ምስ ጅምዓ እዚኣቶም እዮም ነይሮም። ኣብ ካልኦት ግን ምሳሌ 58 በዓል ተስፋይ ፍሒራ ነይሮም፣ ተስፋይ መሓሪ፣ እንዳ 23 በዓል ወዲ ዛግር ነይሮም፣ እንዳ 70 በዓል ወዲ ኸረን ነይሮም። ሕጂ ኣብ ነብሲ ወከፍ እዚኣቶም ከዓ ነተን ባህልታት ዝያዳ ድርዒ ከም ዝገብራ ሓጊዞመን እዮም። ዝያዳ ኣፍልጠን ኣብቲ ሙዚቃ፣ ምክንያቱ ዋላ ሓንቲ ቅኒት ኣይንፈልጥ፣ መጀር ኣይንፈልጥ ኢና ነርና። ስለዚ ናታቶም ምምፃእ ነዚኢታት ክሕግዘና ክእል እዩ። ስለዚ በብቑሩብ ብኣፍልጥኡ ይኹን ብመሳርሒታቱ ይኹን ብኣወዳድብኡ ይኹን እቲ ጉጅለታት ባህሊ እንዳሓየለ እንዳሓየለ ከይዲ እዩ፣ ስጋብቲ ናይ ክፍለ ሰራዊት ዝበፅሓሉ ደረጃ። ካብኡ እኛ ዓበይቲ ማዕረት ናይ ውድብ ባህሊ ተወዳደርቲ ዝኾነሉ ግዜ እዩ ነይሩ። ብሓፈሻ ግን በብቑሩብ በብቑሩብ እንዳሰጎመስ ከይዲ እዩ ንምባል ይከኣል እዩ። ሕራይ ባርያ፣ እታ ቅድሚ ናጽነት ናይ መወዳእታ ደርፍኻ እንታይ ነይራ? ድሓር ናብ ድሕሪ ናጽነት ክንመጽእ። ቅድሚ ናጽነት እታ ናይ መጨረሻ ደርፈይ፣ ሕጂ እኳ ብዙሓት እዮም ብሓንሳብ ተደሪፈን፣ ምስ በዓል እዛ ሙና ማለት እዩ። 89 ወርሒ 10 እያ ተደሪፋ ሙና። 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 ኣብ ረሀይ ነርና ኣብቲ እዋንቲ፣ ድሕሪ እዚ ናይ ሓልሓል ኩነታት ማለት እዩ። እሱ መጥቃዕቲ ተገይሩስ፣ ኣብ ረሀይ ዝነበርናሉ ግዜ መለብሶ ኣብኡ ኢና ነርና። ወርሒ 10 89፣ ብልክዕ ማለት እዩ። ኣብዚ እዋን እዚ፣ ሕጂ ኣብቲ እዋንቲ፣ ንናይ ሓድሽ ዓመት፣ መዘናግዒ ተባሂሉ፣ ንዳሎ ስለ ዝነበርና ብዙሓት ደርፍታት እየን ተደሪፈን። ግን ካብኦን ምናልባት ጸብለል ኢላ ዝወጸት እዚኣ ነይራ እምበር፣ በጀካ እዚኣ እዛ ሰላም ትብል እውን ኣብቲ እዋንቲ እያ ወጽያ። ሰላም ህዝባዊ ሰራዊት ትብል ደርፊ እውን ኣብቲ እዋንቲ ምስኣ እያ ወጽያ። እዚኣ እውን ጽቡቕ ተቐባልነት እዩ ነይርዋ። ብሓፈሻ ግን እታ ሙና ጸብለል ኢላ ስጋብ ሕጂ እውን ዳርጋ ጎርዞ ኮይና፣ ጓል 31 ዓመት፣ 32 ዓመት ኮይና ኣላ ማለት እዩ ሕጂ። ብርግጽ። ኣይተመነወትን ከዓ። ጽብቕቲ ደርፊ ከመይ ኢላ መጽያ ከማን ብዙሕ እዚ ክብል ኣይክእልን። ጽቡቕ፣ ናብቲ ቀንዲ ርእስትና ኢኻ ትመልሰና ዘለኻ፣ ተምጻና ዘለኻ። እዛ ሙናየ ትብል እንታይ እዩ ትሕዝቶኣ? ብዜማኣ እሞ ጀምረልና፣ ኣዘኻኽረና። እዚኣ ሙና እኳ፣ ብልክዕ ከምዚ ዝብለካ ዘለኹ፣ እታ፣ ኣብቲ ሞሎብሲ ኾንካ ክትሪኦ ከለኻ፣ ነዚ ጎቦ ዑና ኢኻ ትሪኦ ኾንካ። ኣብ ዑና ዝተፈጸመ ታሪኽ ከኣ ቀሊል ነገር ኣይኮነን። ምናልባት ኩሉ ብዝኽሪ እንድሕር ከይድናዮ፣ ማእለያ ዘይብሉ ሰብ ብጸላኢ ዝተሓረደሉ፣ ኣባይቲ ዝነደደሉ፣ ኣዴታት፣ ከብደን ተዘልዘላሉ ቦታ እዩ። ሕጂ ብማዕዶ እታ ጎቦ ዑና ትረኣያ። ካብዚኣ ኮይነ ንዓ እንዳረኣኹ እያ እዛ ደርፊ እዚኣ ወፅያ። ኣጋጣሚ ሰዓት 2 ናይ ልምምድ ግዜ ነይርና። ኣነ ካብ ድድቅስ ስቕ ኢለ ኣብ ሓንቲ እቲ ብረታውትና ዝነበረሉ ኣብ መንጎ ነይራ ሓንቲ ዓባይ ከውሒ ኣብኣ ደይበ ብኸመይ ጀሚረ ከማን ብዙሕ እዚ ክብል ኣይክእልን እየ። ግን መፅያ ምስ መፀት ግን ቀፂለ እያ እታ ደርፊ። እዛ ደርፊ እዚኣ ሙናየ ሙና ሙና ጓል ደንደስ ባሕሪ ሙና ሙና ገዛና ሙናየ ሙና ሙና ጓል ገምገም ባሕሪ ሙና ሙና ገዛና። እዚኣ እንታይ እያ እታ ብቐንዳ? እዋ። ነዛ ኤርትራ እዚኣ ኣሃ፣ ትውክል እያ። ነዛ ኤርትራ እዚኣ እያ እታ ሙና። ምናልባት ብዙሕ ሰብ ኣብቲ መበገሲኣ ከምዚ ናብ ጓል ዝኸደት ናይ ትመስል ፍቕሪ። እሞኒ፣ ናይ ፍቕሪ ትመስል እሞ፣ እዋ። ናይ ፍቕሪ ደርፊ ዝተደርፈት ኮይኑ ብዙሕ ሰብ ዝርድኦ ኣሎ። ግን እዚኣ ከምኡ ይኮነትን። ኣሃ። እዚኣ እንታይ እያ እታ ሓሳብ ነይራ? ካብ ኩሉ ግዜ ሃገረይ ኤርትራ ኩሉ ደርፍታትና ከምኡ ስለ ዝነበረ፣ እዋ። እስከ ብጓል ኣምሲልካሲ ነዛ ኤርትራ እዚኣስ እንታይ ኮን ምመሰለት ዝብል ኣተሓሳስባ እያ ነይራ። ከምዚ መለይ ማለት እዩ። እዎ፣ ከምዚ ናይ በረኸት መንግስቲ ኣብ መለይ ኢሉ ዝደርፋ ከምኡ ዓይነት እዩ። ድሓር ኣብቲ እዋን እቲ ከዓ ዋላ ብንዳ ዜና ጎስጓስ ወሃብ ነይሩ። እስከ ናይ ፍቕሪ ድረፉ በሃል ነይሩ እዩ። ካብ 86 ኣትሒዝካ ሲ ከምኡ በሃል ነይሩ እዩ። እዋ። ብዙሓት ግን ኣይደፋእናሉን ነዚ። ምክንያቱ ዝያዳ እቲ ዝጸልወካ እቲ ወታደራዊ ኩነታት፣ እቲ ፖለቲካዊ ኩነታት፣ እቲ ዝኸይድ ዝነበረ መስርሕ ናይቲ ሜዳ ስለ ዝጸልወካ ብዙሕ ኣብቲ ፍቕራዊ ሜዳ፣ ደርፍታት የብልናን ክብል እኽእል እየ። ሕጂ ኣነ ግን እስከ ምናልባት ከምዚኣ ሲ ከመይ ኮን ትኸውን ኢለ እዛ ደርፊ እዚኣ ደርፋ እምበር እዛ ደርፊ እዚኣ ሲ ነዛ ኤርትራ እዚኣ ንባሕራ ከበሳኣ ቆላኣ ንኩሎም ብሄራታት ትጥርንፍ፣ ንኩሉ ቋንቋታት ትጥርንፍ፣ ነቲ ኩሉ፣ ክብርን መንነትን ዝሓቆፈት ሃገረ ኤርትራ ነዚኣ ትውክል እያ። እዛ ሙና እዚኣ ነዚኣ ትውክል ኢለ ዝደረፍኳ ደርፊ እያ። እዚኣ ከዓኒ ብልክዕ ስጋብ ሕጂ፣ ብጽቡቕ ትኸይድ ኣላ። ስጋብ ሕጂ ኣይኮነን ካልእ ሰብ ነይሩ ነይሩ ዝሰምዓስ ኣነ ርእሰይ ኣይመንዋን እየ። እንታይ ኣሎ ትዝክሮ ምሳኻ ዝዕጅቡኻ ዝነበሩ ብመሳርሒታት ሙዚቃ ሙዚቀኛታት በዓል መን ነይሮም ኣብቲ እዋን እቲ? ክሳብ ክንዲ ዝህብብቲ ዝኾነትሉ ምኽንያት ከ እንታይ እዩ ትብል? ኣብቲ እዋን እቲ እኳኒ ኣነ ሽዑ ምስ ባህሊ ነበርኩን። ምክንያቱ ኣጋጣሚ ኣቑሑትና፣ ብደንከልያ ነርና። በዚ ደንከልያ ነርና። ኣዎ። ክንመጽእ ከለና ልክዕ፣ እንተኾይነ ማለት እዩ፣ ዕለት 30 ወርሒ 8 ኣቑሑትና ኣብ ባሕሪ ጠሒሉ ነይሩ። እዚ ሓደጋ እዚ ጓኒፍና ነይሩ። ስለዚ ዝኾነ ኣቑሑት ስለ ዘይነበረና፣ ኣብቲ ባህሊ ከዓ ካብቶም፣ ኣብ ግንባራት ደይትሰዱና ካብ ዝብሉ ዝነበሩ ሰብ ስለ ዝነበርኩ፣ እቲ ኣቑሑት ከዓ ኣብ ሓፂር ግዜ ምናልባት ኣይመፅእን እዩ ዝብል ግምት ስለ ዝነበረ፣ ኣነ ካብቲ ባህሊ ወፂአ ነይረ ኣብዚ እዋን እዚ። ስለዚ ኣብ ድፋዕ እየ ነይረ ኣነ። ኣብ ድፋዕ ኣብ ኖርማል፣ ተራ ኣሃዱታት እየ ነይረ፣ ኣብቲ ተዋጋኢ ኣሃዱታት እየ ነይረ። ኣብዚ በጀካ ክራር ካልእ ሰኒኒ የድለይና እየ ኣብዚ እዋን እዚ። ኣዎ። እታ ክራር እውን ባዕለይ እየ ዝሃርማ። ኣሃ። ስለዚ እታ ክራረይ ገይረ፣ ብድምፀይ ገይረ፣ እዚኣ ዝኾነ መሰነይታ ኣይነበረን ኣብቲ እዋን እቲ። እዋ። ብድሕሪኡ ድሕሪ ናጽነት ምናልባት ብሙዚቀኛታት እስከ ብዘመናዊ ከመይ ትኸውን ተባሂሉ ተፈቲና፣ ጽብቕቲ እውን ኮይና እያ ከም ምዃን። ግን ንዝኾነ ሰብ ትዝታ ዘላቶ እታ ናይ ቀደም ሙና እያ። እታ ብክራር ጥራይ፣ ምክንያቱ 89 ምስ ተደርፈት ዳርጋ ኩሉ ሰብ ዋላ ናጽነት ምስ ኣተና እዛ ደርፊ እዚኣስ ኣብዚ ኣዝዩ ብዙሕ ሰብ ዝፈልጣ ሰብ ረኺበ እየ። ብዙሕ ሰብ ዝፈልጣ ጸኒሑ እዩ እዛ ደርፊ እዚኣ። ስለዚ ምስቲ ጸላኢ ዝዕፍኖ ዝነበረ ነቲ ማስ ሜድያ ካብዚ ብክንደይ እንዳተቃለሰ ካብ ዝሰምዐን ወይ ከዓ ካብ ዝፈተወን ደርፍታት ሓንትስ ሙና ነይራ እያ ንምሳሌ። ስለዚ ብከምዚ ኢታ ጸኒሓትኒ እያ ድሕሪ ናጽነት። ብሓፈሻ ግን ኣብቲ እዋን እቲ ብዙሕ መሰነይታ ኣይነበረን፣ ብክራር ጥራይ ነይራ። ኣብታ ካልኣይቲ ሕቶ ምናልባት ክሳብ ክንዲ ዝህብብቲ ዝኾነትሉ ብዙሕ ደርፍታት ተደሪፉ እንድዩ፣ ገሊኡ ህቡብ ኮይኑ ዝቕጽለሉ ደርፍታት ከ ኣሎ፣ ማለያ ዘይብሉ ማለት እዩ። እንታይ እዛ ናትካ ረቋሒ ትብል? ኣነ እኳ ብዙሕ ክስታይ ገብራን ማለት ጠለቅ ኢለ ብዛዕባኡ እውን መጽናዕቲ ኣይገበርኩን። ግን እንታይ መስለኒ፣ ሓደ እቲ ዜማኣ ቀልጢፉ ጦብላሕ ዝብለካ ዓይነት ዜማ እዩ። እቲ ግጥሚ እውን ሓጻር እያ እታ ደርፊ፣ ሓጻር እያ። ግን ብሓጺሩ ንኹሉ፣ ምክንያቱ ካብ በዓል ዑናት ሒዝካ ደንደስ ባሕሪ በጺሕካ እቲ ስጋብ ዓሰብ እያ ትበጽሕ። ክልተ ወደባታ ነዚኢታት እያ ትጥርንፍ። ስለዚ ንባሕራን ንመሬታን ንህዝባን ንኩሉ ብሓንሳብ ትጥርንፍ እሞ ከዓ ሕፅር ኢላ እታ ግጥሚ ፅብቕቲ ይገላልፃ ስለ ዝነበረት ብዓብኡ ከዓኒ እቲ ዜማኣ ቀልጢፉ ዝኣትወካ ጦብላሕ ብለካ። ከምኡ ኮይኑ ይስማዓኒ ብሓፈሻ። ብዝኾነ ግን ብዙሕ ስለምንታይ ከምኡ ኮይና ኢለ ዝገበርክዎ መፅናዕትታት የብለይን። ዋላ ከምኣ ከውፅእ ኢለ እውን ስጋብ ሕጂ ሲ ኣብይኒ እየ። ምክንያቱ መበገሲ ብመፅናዕቲ ተደሪፋ ነይራ ተትኸውን ሕጂ እውን ከምኣ ክደርፍ ኣይምፀገመንን። ሕጂ ግን ብሃንደበት ዝመፀት ስለ ዝኾነት ሕጂ ከምኣ ዓይነት ከውፅእ ደልየ በየን እምፃእ። እዚ እዚ እውን ሓደ ፍሉይ ቅዲ ወይ ስታይል እዩ እቲ ናትካ። ብፍላይ እዛ ደርፊ እዚኣ ኸ ከምቲ ንጠቕሶ ዘሎና ፍልይ ዝበለ ቅዲ ዘለዋ እያ እዛ ደርፊ እዚኣ። እስኻ ኸ ክትሰምዓ ከለኻ ኣብ ሜዳ ኢኻ ከም ዝጠቕሰልና ዘለኻ፣ ዝበዝሕ ሰብ ምናልባት ድሕሪ ናጽነት ዝተደርፈት ዝመስሎ ኣሎ። እቲ ኣብ ሜዳ ዝነበረ እቲ ዝፈልጣኻ ይፈልጣ እዩ። እንታይ ዝኽሪ ትፈጥረልካ እዛ ደርፊ እዚኣ ክትሰምዓ ከለኻ? ብፍላይ እቲ ኣብ ሜዳ ከለኻ ማለት እየ። እዚኣ ሲ ልክዕ ከምቲ ገልጸልካ ዝጸናሕኩ ኣብ መሎብሶ፣ እዚ ናይ ንኡስ ዞባ ሓልሓል ሕጂ ተባሂሉ ዝጽዋዕ ዘሎ ርሀይ መሎብሶ፣ ብፍላይ ከዓ መሎብሶ እንድያ ወፂኣ እዛ ደርፊ እዚኣ። እዋ። ኣብቲ እዋን እቲ ለምለም እዩ ነይሩ እቲ ቦታ። ኩሉ ታህሰስን ጎሊኡን ምስቲ ዘለዎ ኣኻውሕ ዘለዎ እቲ ስነ ጽባቐ ናይቲ ኣቀማምጣ ናይቲ መሬት ኣዝዩ እዚ ኢለ ክገልጾ ኣይክእልን ሕጂ። ልክዕ ኩሉ ግዜ እዩ ዝረኣየኒ። ኣብ ርእሲኡ እቲ ኣብቲ ከባቢና ዝነበረ ህዝቢ ንርእሱ ኩሉ ግዜ ኣብ ዝገበርናዮ ግብዣታት ይኹን እቲ ገዛውቲ ኩሉ ኣብቲ ከባቢና እዩ። ሕጂ እቲ ህዝቢ ዝነበሮ ንጥፈታት ይኹን እዚ በቲ ሓደ ሸነኽ በጀክኡ እቲ ዝነበረ ኣሃዱና ብምልኡ ምናልባት እቶም ሓይልታት ቅድሜና እዮም ነይሮም። ንሕና እቲ ድሕሪኦም ኮይንና እቲ ዝነበረ ኣብቲ እዋን እቲ ዝነበረ ወኒ፣ እቲ ዝነበረ ናይ ቀሪቢ ናጽነት ዝብል መንፈስ እዚታት ኩሉ ተሓዋዊስዎ ክትሪኦ ከለኻ፣ ኦኬ፣ ኣብዚ እዋን እዚ ሕጂ ብዙሓት የለውን። ምናልባት ንዓኣቶም እዩ ዘዘኻኽረካ። እቲ ኣብቲ እዋን እቲ ዝነበረ ፍቕሪ፣ እቲ ኣብቲ እዋን ዝነበረ ምትሕልላይ፣ እቲ ኣብቲ እዋን እቲ ዝነበረ ዝተፈላለየ ስርሒታት። ዋላ ካብኡ ተበጊስና ኢና ከማን ንናይ ሽረ መጥቃዕቲ ከነካይድ ክኢልና። ኣሃዱና እዩ ኣካይድዎ። ልክዕ ካብኣ ተበጊስና ኢና ንሽረ በፂሕና መፂና። ናይ ሽረ መጥቃዕቲ። ዋላ ካብኣ ተበጊስና ኢና ኣብ መጨረሾ ከዓ ነዚ ናይ ዛዛሚ ኲናት ንደቀ ምሓረ ክንጥዎ ከለና እውን ካብኣ ኢና ተበጊስና። ካብታ መሎብሶ። ስለዚ ነቲ ኣብቲ እዋን እቲ ዝነበረ ውህደት ናይቲ መሪሕነትን ተራ ኣባላትን፣ እቲ ዝነበረ ሓድሕዳዊ ምትሕልላይ፣ እቲ ዝነበረ ተስፋ፣ ብዓቢኡ። እዚ ኩሉ እዚኢታት ኣዝያ ትዘክረን። መጀመርያ ክጅምር ከላ ታራራራን ኢላ ክትጅምር ከላሲ ዝስማዓኒ ስምዒት እንድዒ ከም ገለ ዝኸውን ግልፂ ክመን ኣይክእልን እየ። እስከ ትንክፍ ኢኻ ኣቢልካዮ ዘለኻ። እስከ በዚ ናይ ሎሚ ዘሎ ዕድመኻ ይኹን ኩነታትካ ክንሰምዓ። ሙናዬ ሙና ሙና ጓል ደንደስ ባሕሪ ሙና ሙና ገዛና ተባሃጊት ቀጠን መኣንታ ሙና ታራራራራራን ኣፍሪቃዊት ምቹት ቁሙና ታራራራራራ ተባሃጊት ቀጠን መኣንታ ሙና ታራራ ታራራራ ኣፍሪቃዊት ምቹት ቁሙና ታራራን ታራራራ። ሕይል ዝበለት ደርፊ እያ። ቀላል ኣይኮነትን። እቲ ዜማ ምናልባት እዞም ናይ ሽንግርዋ ዝያዳ ምገለጽዋ ኮይኑ ይስምዓኒ። ብርትዕቲ እያ። ኣብ ናይ ሽንግርዋ እውን ክንዕዘብ ከሎና ምናልባት ክብድ ዝበለ ደርፊ ዝፍትኑ ብዙሓት ንርኢ ኢና። ምናልባት እዚኣ ከመይ ከም ዝርእይዋ ኣይፈልጥን፣ ግን ናይ ምውራድ፣ ናይ ምድያብ ብቕዲ ኣብ ሙዚቃ ዝገልጽዎ ብዙሕ ኣሎ። ስለዚ እዚኣ ሓደ መዓልቲ ምስኦም ተዘራረብ እሞ ከመይ ከም ዝርእይዋ እዛ ደርፊ እዚኣ። ሓያል ክኢላ ዘድልያ ደርፊ እያ። ንላዕሊ ናይ ምውጻእ ነገር ኣለዋ። ዝኾነ ሰብሲ ከምታ እስኻ ዝደረፍካያ ገይሩ ክደርፋ ክእል ድዩ ኣይክእልን ካልእ ሕቶ ኸውን። እሞ ናብ ድሕሪ ናጽነት ከምጻካ ባርያ። ከመይ ቀጸልካ ድሕሪ ናጽነት? ድሕሪ ናጽነት እውን ኣነ ኣየዕረፍኩን። ካብ ደርፊ ሲ ስጋብ ሕጂ ብጥርንፉ ሰለስተ ካሴት ኣሎ። ኣዋ። እዚ ብተናጸል ዝወፀ ከዓ ሓደ ሓሙሽተ ሽዱሽተ ኣሎ። እቲአን ሰለስተ ካሴት ከዓ 12 ደርፍታት ዝሓዛ እየን። ምናልባት ኣብ መንጎ መንጎ ሙና ሓንቲ ኣትያ ኣላ ካብኡ መዓስከር ደገሉ ናብታ ቀዳመይቲ ካሴተይ እዚአን ኣትየን ኣለዋ። ካልእ ግን በብ12 ደርፊ ሰለስተ ካሴት ሙሉእ ኣሎ። በጀክኡ፣ ሓደ ሸውዓተ ደርፍታት ስቕ ኢሉ ተደሪፉ ኮፍ ኢሉ ኣሎ። ዋላ ሓንቲ ኣይተዘርግሐን ኣየብለን። ስለምንታይ? እንታይ እቲ ምኽንያት? እወ፣ እቲ ምኽንያቱ ሲ ሕጂ ቀዳይ ነገር እቲ ናይ ካሴት ነገር እንዳተረፈ ኸይዱ። እወ። ወላ ብጥርንፉ ብካሴት ደረጃ ክዝርግሕ ዘይከኣል። ሕጂ ዘይከኣል ኮይኑ። ኣሃ። ቤት ሙዚቃታት ከይዕድጉልካ ገለ ቴክኖሎጂ ቀዲምና ኸይድ እዩ። ኣሃ። እዚ ኩሉ እዚታት ኣብ ግምት ብምእታው ዝተዘርግሐ ካሴት የለን ማለት እዩ ብሓፂሩ። ኣሃ። ብዓብዪ ከዓኒ ብክሊፕ ኣብዚ እዋን እዚ ብክሊፕ ክስራሕ ከሎ እቲ ህይወት ዘለዎ ኮይኑ ዘሎ። እወ። ብክሊፕ ንኸይስራሕ ከዓ እቲ ፋይናንሻል ናቱ ከቢድ እዩ። ስለዚ እዚ ፋይናንሻል እዚ እንድሕር ክትረክብ ዘይክእልካ ብክሊፕ ክሰርሖ ኣይትኽእልን። ኣነ እዚ ኩሉ ደርፍታት ስጋብ 70 80 ደርፍታት ኣለኒ እንዳበልኩ ከለኹ ክልተ ደን ሰለስተ እየን ዘለዋ ንክሊፕ። ብሰንኪ ብሰንኪ እዚ ከዓኒ ብሰንኪ እቲ ናይ ፋይናንሻል ሕቶ እዩ። ምክንያቱ ሓንቲ ደርፊ ብክሊፕ ክሰርሓ ተኮይኑ ናይ ኤዲተር ድዩ፣ ዳይሬክተር ድዩ፣ ሰኣላይ ድዩ፣ ተቐበልታ ድዩ፣ ሳዕሳዕቲ፣ ናይ ቦታታት ናይቲ ካልእ ምስኡ ኩሉ ኣዛሚድካ ሲ ብውሑድ ተባሂሉ ሲ 60 70 ዝውድእ እዩ። ስለዚ ንሓንቲ ደርፊ ክንዲ ዝንድሃብካ ካብ የምፂኻ ኸ ንኩሉ ነገራቱ በቲ ዘለካ ደሞዝ ደቅኻ ከመይ ጌርካ ተዕቢ ኢኻ ክትሓስብ ዘለካ እምበር ነዘን ዝረኸብካየን ናብኡ ንኸተብል ኣይትኽእልን ኢኻ። ኣይከኣልን ኢኻ፣ ኣየስራሕካን እውን። ስለዚ የስራሕካ ብቆንዱ እምበር ዝከኣል ነይሩ ተዝኸውን ሽግር ኣይነበሮን። ስለዚ የስራሕካ ወላ ሓንቲ ክትገብር ኣይትኽእልን ኢኻ። ሕጂ ግን ኣብዚ መጨረሻ ግዜ ቁሩብ ተሰርሐ ደርፍታት ኣሎ። ምናልባት ኣብቲ ድሕሪ ናጽነት እውን እታ ቀዳመይቲ ተሰርሐት ኣስመራ ኣላ። ኣስመራ ምናልባት ነዚ ናይ እንዳ ኮርያ ብዝምልከት ዓይነት ኣደራርፋ ዝመፀት እያ። እስከ ብዜማ ኣዘኻኽረና። ኣስመራ፣ ኣስመራይ፣ ኣስመራ ወለላይ፣ ኣስመራ፣ ኣስመራና፣ ኣስመራ ደኹለና። እዚኣ እታ ደርፊ እዋ። እዚኣ ምናልባት ኣብቲ መጀመርያ ናይ 96 ዝነበረሉ ግዜ እዚ እንዳ ኮርያ ንክዝርጋሕ ተባሂሉ ፖስተር ወፂኡ ነይሩ፣ ካላንደር። ኣነ እዚኣ ብሓንቲ ገዛ እየ ዝሪኣ፣ እዛ ካላንደር እዚኣ። ተረኣኽዋስ ኣስመራ ከምዚ ክትከውን። ዋ፣ እሞ እዚኣ ዳ፣ ንኣስመራ ሲ ክድረፈላ ኣለዎ። እዛ ደርፊ እዚኣ ከዓ ተደሪፋ። ኣጋጣሚ ዋላ እቲ ቅዲ ህርመታ ጽቡቕ እዩ። ምናልባት፣ ዓንብብለይ፣ ዕበይለይ፣ ኣትብል ኣብቲ እዋንቲ ብዙሕ ነገራት ጽርግያታታ ሽዑ ይድሕደስ ነይሩ። ዋላ እዚ ናይ ጎደና ሓርነት ዘሎ መዋእል ዝገበረ ናይ ማይ መስመራት እውን ሽዑ እዩ ዝሕደስ ነይሩ። ኤርፖርት ሽዑ እዩ ዝሕደስ ነይሩ። ነዚ ኩሉ እዚ ኢታት እዚ ኣስመራ ዓንብብለይ፣ ኣስመራ ዕበይለይ ትብል ደርፊ እያ። ኣዝያ ከዓ ምስቲ ኣስመራ ዘለዋ ተፈታውነት፣ ጽብቕቲ ደርፊ ኮይና ስጋብ ሕጂ እውን ካብተን ዘይተመንዋ እያ። እዚኣ ምናልባት እንዳ ኢቢኤስ ብክሊፕ ገይሮም ኣልዒሎማ ነይሮም። እንዳ ዜና እውን ብዙሕ ግዜ እዛ ደርፊ እዚኣ እያ ዳርጋ፣ ካልእ ደርፊ፣ ስለ ዘየለ እውን እዋ። እዚኣ ጥራይ ትመላለስ 10 ግዜ እዋ። እንድዒ ደኺማ ትኸውን ሕጂ ሲ። ከምዚ ትብሎ ዘለኻ ዳ ቅድም ኣቢልካ ዝጠቐስካዮ እዚ እቲ ዓቕሚ ከሎ፣ እቲ ብቕዓት ከሎ፣ እቲ ክእለት ከሎ ዓብዪ ዕንቅፋት ምስ ጥበበኛታት ኮይኑ ዘሎ እዚ ወጻኢታት እዩ። ልዕሊ ዓቕምኻ ይኸውን ኣሎ እቲ ወጻኢታት። ስለዚ እዚ ምናልባት ክሕሰበሉ ዘለዎ ኮይኑ ይስምዓና። ብድሕሪኡ፣ እዛ ኣስመራ ትብል እዚኣ እውን ካብታ ሙናየ ሙና ትብል እውን ትሰንፍ ኣይኮነትን። እዚኣ ኸ ግጥሙ ዜምኡ ባዕልኻ ኢኻ። እወ፣ ስጋብ ሕጂ ካብ ዘሎ ደርፍታተይ ብምሉኡ። ካብዚ ብምሉኡ ብፍላይ ድሕሪ ናጽነት ማለት እዩ። እቲ ናይ ቅድሚ ናጽነት ዝነበረ እንትርፎ ገለገለ ደርፍታት ዘይኮን ናይ ውልቀይ እምበር ናይ ሓባራዊ ስራሕ እዩ። እቲ ድሕሪ ናጽነት ዝተደርፈ ደርፍታት ግን በጀካ ኣርባዕተ ደርፍታት ኣለዋ ካብ ሰባት ዝወሰድክዎን ግጥምታት እንተዘይኮይኑ ግን እቲ ካልእ እቲ ልዕሊ 35 ወይ ከዓ ናብ 40 ዋላ ነጸጋጋዓዮ እዚ ግጥሙ ዜምኡ ዜማ ብፍላይ ስጋብ ሕጂ ናተይ እዩ። ግጥሚ ግን ቅያር ክኸውን ወይ ከዓ ብዛዕባ ስፍሕ ዝበለ ኣፍልጦ ኣለዎም ካብ ዝበልክዎም ገለገለ ደርፍታት ካብ ገለገለ ሰባት ወሲደ ነይረ። እንተዘይኮይኑ ኩሉ ናተይ እዩ። እዚ ኣስመራ ከዓ ናተይ እያ። ምናልባት እዚኣ፣ ድሒራ፣ ተደጊማ ነይራ። ምዚ ናይ ኣርትዴኮ ኣብ ዩኔስኮ ተመዝገበትሉ፣ ኣብኣ ተደጊማ ነይራ። ገለ ግጥምታት ኣብኣ ተመሓይሸን ነይረን። ናቱ ኣብቲ ናይ መጀመርያ ግዜ ኣነ ወዲ ባፅዕ ብዛዕባ ኣስመራ ብዕምቆት ዝፈልጦ ኣይነበረንን። ብሓፈሻ እቲ ዕበየለይ ባህጊ እዩ ኣድሪፍኒ እምበር፣ ዕምቆት ፍልጠት ኣይኮነን ኣድሪፍኒ። ሕጂ እቲ ናይ ኣርት ዴኮ ነገር ኣይኣተዋን ነይሩ እታ ደርፊ። ኣብቲ ናይ መጀመርያ ማለት እዩ። ኣብዛ ክትድገም ከላ ኣብቲ ናይ 2018 ግን ኣብዚ እቲ ግጥማ እውን ዳግመ ግምት ገይረ ነቲ ናይ ኣርት ዴኮ ዝገልጽ ገለ ግጥምታት የእትየላ ነይረ ማለት እዩ ብሓፂሩ። እዛ ኣስመራ፣ ብኸምዚ እያ ትኸይድ። ድሕሪ ናጽነት ክንደይ ደርፍታት ደሪፍካ ኣለኻ? ሓንቲ እውን ጥቕስ ኣቢልካለይ ነርካ። ክንደይ ኣቢሉ ይኸውን? ብርግጽ እንድሕር ክጽብጽቡ ኮይኑ ካብ 40 ንላዕሊ እዩ ድሓን። ኣብኡ ከሎ እቲ ገሊኡ ሲ፣ ከም ዝበልክዎ፣ ጠፊኡ ከሎ ኣነ ጥራይ ዝሰምዖ ወይ ከዓ ኣብ ገዛይ ጥራይ ዘሎ። እዋ። ሕጂ እቲ ብካሴት ዝወፀ ሰለስተ ካሴት ወፂኡ እዩ። እዋ። ኣብ ርእሲኡ እዚ ሕጂ ድሒሩ ዝስራሕ ዘሎ ብተናጸል ዝኸይድ ዘሎ ደርፍታት እውን ዳርጋ እንዳወፀ ኸይድ ኣሎ። ብንጹር እንድሕር ክጽብጽቦ ኮይኑ ግን ስጋብ 40 ደርፍታት ደሪፈ ኣለኹ ድሕሪ ናጽነት። ኣሃ፣ ኣሃ። ጽቡቕ። ስለዚ፣ ሓደ ካብቲ ረቑሒታት ኣብ እዞም ክኢላታት ናይ ሙዚቃ ዝብልዎ ክትደርፍ ከለኻ ተርእዮ ምንቅስቓስ፣ ክትደርፍ ከለኻ እቲ ካሪዝማ ዝበሃል፣ ኣስተውዒልካ ዶ ትፈልጥ? ንስኻ ክትደርፍ ከለኻ፣ ገጽካ ብሩህ ፍሽኽታ ዘለዎ ትደርፊ ጥራይ ዘይኮነስ ዋላ ንባዕሉ እቲ ክትደርፍ ከለኻ ክንርእየካ ከለና እውን፣ ሓደ ፍሉይ ባህታ ዝፈጥር ስምዒታት ኣሎ ካብ ገጽካ ዝንበብ። ኣስተውዒልካሉ ትፈልጥ ዶ እዚ ባርያ? ኣነ እኳ እዚ ብመሰረቱ፣ ንነብሰይ ኣይርዳእንን ነይሩ። ንነብሰይ ሲ ኣይርዳእንን ነይሩ። እዋ። እዛ ኣስመራ እንዳ ኢቢኤስ፣ ክመልእዋ ኢሎም ኣነ ዓሰብ እየ ነይረ ሽዑ። ኣሃ። ዓሰብ እየ ነይረ። ኣሃ። ዓሰብ እየ ነይረ። እዋ። ንዓይ ክጽውዑኒ ከለዉ ግን ሓንቲ ክስታይ ነይራቶም። ናቱ ካብተን ኣብ ፈስቲቫል 95 ዝደረፍና ደረፍቲ እሞ ኸዓ ካብተን ኣስመራ ኣስመራ ካብ ዝብላ ብዙሓት ደርፍታት ማለት እዩ። ኣነ ይፈልጦምን እየ ነይረ እንዳ ኢቢኤስ ኣብቲ እዋንቲ በዓል ፍራንኮ በዓል ሃይለ ቁልቢ ኣይፈልጦምን እየ ነይረ። ግን ንሳቶም ካብታ ዘምፅኣትኒ ንዓይ ካብ ዓሰብ ክፅውዑኒ ዘገደደቶም ሓንቲ እዚኣ ነይራ። ምክንያቱ ኣብታ ፌስቲቫል ናይ 95 ፍሽኽታይ እቲ ብሩህ ገፀይ ነዚኣ እዮም ሪኦም። ስለዚ እዚ ከምዚ ዝኣመሰለ ደራፋይ ኣሎ ኣበይ ኣሃዱ ኢሎም ሓቲቶም ሓታቲቶም እዮም ረኺቦምን። ካብኡ ንኔ ግን ክሪኦ ከለኹ ዋላ እቲ ቅድሚ ዝነበረ ትሪኦ ብካሴት ይኹን ብገለ የለን። እቲ ብድሕሪኡ ዝመፀ ነገር እንተልዩ ግን ምናልባት ኣብ ገለገለ ዝደረፍካዮ ብቪድዮ ካሴት ትሪኦ ብገለ ትሪኦ እሞኒ እቲ ፍሽኽታ ይረኣየካ፣ እቲ ብሩህ ገፅ ይረኣየካ። ስለዚ እዚ ኣነ ብውልቀይ ብዙሕ ኣስተውዒለሉ ኣይፈልጥን እየ ነይረ። ሕጂ እዚ ዳሕረዋይ እዋን ግን ርእየዮ በቃ፣ ኣስናነይ ክኸድን ከም ዘይክእል ትፈልጥ። ኩሉ ግዜ ሲ ፍሽኽታ ዘለዎ ኣደራርፋ ብሩህ ገፅ ከም ዘለኒ ሲ ሕጂ ኣረጋጊፀ እየ። እቲ ቅድም ግን ኣይርድኣኒን ነይሩ፣ ዋላ እውን ኣስተውዒለሉ ይፈልጥ እየ ነይረ። ብመደብ ዘይኮነስ፣ ብኸምኡ ብተፈጥሮኻ ኢኻ ከምኡ እምበር ክፍሽኽ ክብል ኣለኒ ኢልካ እውን ኣይኮነን። ኖ፣ ኖ፣ በቃ ብባህሪ እዩ። ኣስናነይ ክኸድን ኣይክእልን እየ። ክደርፍ ከለኹ ሲ ክኸድን ኣይክእልን እየ። በቃ ፍሽኽ እንዳበልኩ እየ ዝደርፍ። እዚ እንታይ ክኸውን ይኽእል? ሓደ ብቐንዱ እቲ ርእሰ ምትእማን ኣብቲ ትቐርቦ ኣነ ሓሲበዮ ወይ ፍሽኽ ክብል ኣለኒ ኢለ፣ ዝገብሮ ነገር ኣይኮነን። በቃ ክደርፍ ኢለ እንድሕር ኣትየ ማይክሮፎን ተሒዘ ሲ ኣይክደንን እየ ኣፈይ። በቃ ፍሽኽ እንዳበልኩ ብሩህ። እዚ ከምቲ ዝገለፅኩ እንታይ ክኸውን ይኽእል እዩ? ሓደ ካብቲ ርእሰ ምትእምማን ክኸውን ይኽእል እዩ። ኣነ ዋላ ሓንቲ ቃል ተጋጌ ኣብ ምርኢት እንዳኸድኩ ከለኹ ገፀይ ኣይቅይርን እየ። ምክንያቱ ንዓ ተዓፃፂፍካ ከመይ ጌርካ ክትሓልፋ እዩ እቲ። ስለዚ ብርእሰ ተኣማንነት ስለ ዝደርፍ፣ ምናልባት ምንቅስቃሰይ ውዑይ ኣይኮነን፣ ህዱእ እዩ። ዜማታተይ እውን ብኡ መጠን ህዱእ እዩ። እቲ ኣደራርፋይ እውን፣ ከምኡ ዓይነት እዩ። ሃዋኺ ኣይኮነን፣ ልዙብ እዩ። ምናልባት ላዛ ኣለዎ ክኸውን ይኽእል። ብሓፈሻ ግን ከምዚ ስለ ዝኾነ እቲ ፍሽኽታ ከዓ ብባህሪ እዩ። ስለዚ እዚ ከዓ ኣብ ሰባት፣ ዘሕድረለይ ወይ ከዓ ብሰባት፣ ዝመፀንን ዘለኒ ተቐባልነትን ከዓ ዝያዳ የዕርጎ ኮይኑ ይስምዓኒ። ጽቡቕ። ሓደ ካብቲ፣ ጽቡቕ ነገር፣ ኣስመራ ከም ርእሰ ከተማ መጠን ክንደይ ስነ ጥበበኛታት ደሪፎምላ እንተ ኢልካ ኣዝዮም በጻብዕ ዝቑጸሩ ክበሃል ይከኣል እዩ። ንስኻ ሓደ ካብቶም፣ ነስመራ ዝደረፉላ ስለ ዝኾንካ ብስም ኣስመራ ነመስግነካ። ሕራይ እስኪ ኣብቲ፣ ዓውዲ ናይ ደርፊ ጥራይ ዘይኮንካ ሓኪም ምዃንካ እውን ጠቒስካልና ነርካ፣ መምህር እውን ጠቒስካለይ ነርካ። እስከ እዚ ኸ መዓስ እዩ? እዚ እኳ ዳርጋ ሕጂ ክሪኦ ከለኹ፣ ከም ሓኪም 78 እየ ተማሂረ ኣነ። ኣብ ፍልፍል ኣጋር ሓኪም እየ ተማሂረ። ስለዚ እዚ ኩሉ ምዝላቕ ዝነበርናሉ፣ እዚ ኩሉ በዓል ደንደን ዝነበርናሉ ከዓ ከም ሓኪም ጋንታ ኮይነ እየ የሕሊፈዮ ማለት እዩ። እቲ ከም መምህር ተኮይኑ እቲ ብድሕሪኡ ዝመፀ እዩ፣ በቲ ዓቕምኻ ማለት እዩ። ኒ ኣብ ትሕቴኻ ዘለዉ፣ ምክንያቱ ኣብቲ ውድብ ከምኡ ዓይነት ባህሊ እዩ ነይሩ። እቲ፣ ዋላ እታ ንእሽተይ ቁንጣሮ ዓቕምኻ ነቶም ትሕቴኻ ዘለዉ ከተፍልጥ ኣለካ ዝብል ክስታይ ስለ ዝነበረ፣ ኣነ ሕጂ ምስቲ ናይ ሕክምና ተዛሚዱ ናይ ሳይንስ መምህር፣ ምናልባት ናይ ጂኦግራፍ፣ ናይ ቁፅሪ፣ ከምኡ እንዳተጋለበጥኩ ነቶም ታሕተዎት ማለት እዩ ብሓፂሩ፣ ነቶም ጀመርቲ ቀዳማይ ካልኣይ ስጋብ ሳልሳይ ክፍሊ ዘለዉ ክምህር ይኽእል ነይረ ማለት እዩ። እዚ ናይቲ ኣብቲ ኣካዳሚ እዩ። እቲ ብድሕሪኡ ዝመፀ ካብ ባህሊ ምስ ወፃኹ፣ ካብ ባህሊ ምስ ወፃኹ ዝመፀ ግን ሓደ እቲ ብረታውቲ ምስ ተምሃርኩ ነቲ ብረት ኣዝየ ተገዲሰ ስለ ዘፅናዕክዎ ክምህረሉ እውን ክኢለ እየ። ብምሉእ መዳፍዕ ማለት እዩ። መዳፍዓት ሙሉእ 122 ኣይትበል፣ BM ኣይትበል፣ ኩሉ ማለት እዩ ብሓፂሩ። ኣብ ርእሲኡ መድፋዕጂ ባዕለይ። ኣብ ርእሲኡ፣ ብድሕሪኡ ናይ ሳርቨይ ትምህርቲ ምስ ተምሃርኩ፣ ናይ ሳርቨይ መምህር ኮይነ እየ። ኣብ ርእሲኡ ኣስተኳሽ ናይ ሙሉእ ግንባር ዝኩሉ፣ ናይ ሃገር ንምውሓስ ዝነበረሉ ግዜ ሲ ከም ኣስተኳሽ ኮይነ እየ ዝኸይድ ነይረ። 20 30 ብረታውቲ ካብ ሓንሳብ ሒዝካ ተተኩስ። ስለዚ እዚ ከዓ እቲ ድሒሩ ድመፀ ማለት እዩ ብሓፂሩ። እዚ ምስዚ ኩሉ እዚ ግን ኣየናይ ኣሎ? እቲ ናይ ስነ ጥበብ ጎኒ ጎኒ ኣሎ። ጽቡቕ፣ ጽቡቕ። ሕራይ፣ ባርያ፣ ደርፍታትካ፣ ህድእ ዝበለ እዩ ዝመስል ህርመቱ። ኣብ ጓይላ ኸ ኣለካ ዶ ተመሳሳሊ? ዝያዳ ኸበይ ኢኻ ትጸቅጥ? እወ፣ ጓይላ ኣሎ። ኣዋ። ጓይላ ሕጂ እንታይ እዩ? ዘመናዊ ጓይላ ማለት እዩ ብሓፂሩ። ኣሃ። ኣጋጣሚ ኣነ ናይ ጓይላ ደራፋይ ኣይኮንኩን። እዋ። ኩላትና ዘለና እዞም ኣርቲስት ሲ ነናትና መደብ ወይ ከዓ ፊልድና እንተንሕዝ ክንደይ ጽቡቕ ነይሩ። ሕጂ ሓደ ሰብ ሓንሳብ ኣብ ፒያኖ ባር ኣቱ፣ ሓንሳብ ኣብ ናይት ኣቱ፣ ሓንሳብ ኣብ ጓይላ ኣቱ፣ እዚኢታት፣ ተሓዋዊስና እዩ። ኣነ ንምሳሌ ከምዚ ድምፀይኒ፣ ከምዚ ኣደራርፋይኒ ናይ ፒያኖ ባር እየ። ካልእ ክፃወት ኣይክእልን እየ። እዋ። ጓይላ ከዓ ክፃወት ኣይክእልን እየ። ህድእ ዝበለ። እዋ። እዋ። ናታ ሓደ ግዜ ዝከረኒ ሲ፣ ኣብ ሓደ ጓይላ ማለት እዩ። ኣላ ትበሃል ውዕይቲ ደርፊ፣ እዛ ላሚዳ፣ ላሚዳ ትብል ናይ ዕቑባይ መስፍን ደርፊ። እዋ። ኣነ ክደርፋ ኢለ ምስ ኣተው ሰብ ኣብ ክንዲ ዝስዕስዕ ሃህ ኢሉ ንዓይ ጥምተኒ። ተመሲጡ እዩ፣ በደራርፋ ይርኢ ኣለኹ፣ እዋ። ግን ክስዕስዓለይ እውን ኣይከኣለን። ኣሃ፣ ትዝገርመካ። ነናትካ ኣለካ። እዋ፣ ስለዚ ነናትካ እዩ ዘለካ። ስለዚ ኣነ ከምኡ ስለ ዝኾነ እምበር ጓይላ ሲ ካብትን ካብትን ኢልካ እውን ኣጠራቒምካ ጓይላ ክትደርፍ ይከኣል ይኸውን። ግን ኣይናተይን ስለ ዝኾነ ኣሃ። ብዙሕ ኣይደፍኣሉን እየ። ግን ኣለኒ ኣብ ስራሓተይ ግን ዘመናዊ ጓይላታት ኣሎ። ብዙሕ ዘመናዊ ጓይላታት ኣሎ። ዋላ ካብቲ መጀመርያ ትሒዘ ዝገለጽኮ በዓል ዳምዳም ክብል ሓጊ ዝብል ዘመናዊ ጓይላ እዩ ንርእሱ። ስለዚ ኣዝዩ ብዙሕ ጓይላታት ኣሎ፣ ከም ህርመት ማለት እዩ። ከም ናይ ጓይላ ክትፃወተሉ ግን ኣነ ምዱብ ደርፊ ተዘይኮይኑ፣ እዚ ኖርማል ወይ ከዓ እዚ ንጓይላ ኢልካ ክሳይ ኣይኮንኩን፣ ናይ ጓይላ ሰብ ኣይኮንኩን። ስለዚ ብኸመይ እየ ዝጥምቶ? ዋላ ኣብቲ ኣካይዳና እውን ከምኡ ተስራዓልና ሲ ክንደይ ጽቡቕ ነይሩ። ምሳሌ፣ ፍሒረ ፒያኖ ባር ከጻውተካ ኣይክእልን። ምሳሌ የብለካ ኣለኹ። እዋ፣ እዋ። ናቱ ምስቲ ውዓዩ፣ ምስቲ ውዑይ ዝኾነ ደርፍታቱ፣ ዓርኮ ሕልፎት ገርምታት ክብል ከሎ ሲ እዋ። ኣብ ናይት እዩ ሕጂ ምሳሌ ናቱ። ኣሃ። ናትና ከዓ ፒያኖ ባር እዩ። ኣሃ። ካልኦት ከዓ ኣለዉ ከምኡ። ኣሃ። ገሊኦም ናይ ብሓቂ ጓይላ ዝኽእሉ ኣለዉ፣ ከም በዓል ወትኹን። እዚኦም ናይ ጓይላ ሰብ እዮም። ስለዚ ኩላትና በብናትና መደብ እንተንኸውን ከማን ክንደይ ጽቡቕ ነይሩ። ከምኡ እውን እንተንፈልጥ፣ እቲ ናትና ትዕድልቲ ሲ ኣበየናይ ኢልና እንተንፈልጥ እውን ሓደ ጽቡቕ ነገር ምኾነ መስለኒ። ጽቡቕ ሓሳብ እዩ። እዚ ትብሎ ዘለኻ ኣገዳሲ እዩ። ኣብ ሰውራ ኢኻ ደርፊ ጀሚርካ፣ ከምዚ ዝጠቐስካልና። ሃገራዊ ደርፍታት፣ ሰውራዊ ደርፍታት ኣሎካ። እቲ ናይ ፍቕሪ ደርፍታት ከ ከመይ እዩ? ከመይ ኢኻ ተዛንቆ? ኣለካ ዲኻ ናይ ፍቕሪ? ኣሎ። ኣሎ። እቲ ዝበዝሐ ምናልባት ሰለስተ ርብዒ ወይ 80% እቲ ሃገራዊ ደርፍታት፣ ናብኡ እዩ ዘተኩር። ህዝባዊ፣ ሃገራዊ ናብኡ ዓይነት ደርፍታት እዩ ዘተኩር። ብኡ መጠን ግን ናይ ፍቕሪ ኣሎ። ብፍላይ እዚ ድሕሪ ናጽነት ካብ ተደርፈሲ ብዙሕ ደርፍታት ኣሎ። ፍቕራዊ ደርፍታት፣ ዘመናዊ ድዩ፣ ጓይላ ዓይነት ድዩ፣ ኣሎ። እንታይ ጥራይ ኮይኑ እቲ ጸገም፣ ከምቲ ኣቐድም ኣቢለ ዝገለጽክዎ፣ ብክሊፕ ደረጃ ስለ ዘይቀረበ፣ ሓደ ሰብ ድሕሪ ሓንቲ ደርፊ ብክሊፕ እንድሕር ኣቕሪብዋ፣ እሱ ዝያዳ ኸዓ ፍለጥ። ናቱ ስኻ ይብልካን። ብኤሪ ቲቪ ዝረአ ነገር የለን። ወይ ብስክሪን ዝረአ ነገር ስለ ዘይብልካ፣ እምበር ብኣውድዮ ሲ ኣዝዩ ብዙሕ ደርፍታት፣ ዳርጋ ኣብ ሰሙን ክልተ ሰለስተ ደርፍታት ከይተደርፈ ኣይሓልፍን እዩ። ሕጂ እዚ እቲ ቁሩብ ጸጊሙ እምበር ኣሎ ደርፍታት ብዙሕ ኣሎ። ፍቕራዊ ደርፍታት ኣሎ፣ ሃገራዊ ደርፍታት፣ እቲ ዝበዝሐ። ስለዚ፣ ንኹሉ ይደርፍ ኢኻ ዝጎረሮ እዚ፣ ዝሃብካዮ እዩ ዝደርፍ። ኣዋ። ፍቕራዊ ሃቦ፣ ሃገራዊ ባህልታት፣ ሰውራዊ፣ ኩሉ ማሕበራዊ ዝኾነ እንድሕር ከተድምጾ ሂብካዮ ሲ፣ ዋላ ሓንቲ ጸገም የብሉን። ከድምጽ ዝኽእል፣ ድምፅስ ኣሎ ወይ ጎረሮ ኣሎ። ኣሎ። ብሓቂ ኣሎ፣ ብርግጽ ኣሎ። ኣብ ቅንያት ዝኽሪ መበል 31 ዓመት ስርሒት ፈንቅል ኢና ዘሎና። እስከ ምስዚ ትኸይድ ደርፊ ኣላትካ መስለኒ። ሓደ እዋን፣ ሓደ ክልተ ግዜ ዝሰማዕኳ፣ ምስ ፈንቅል ምትእስሳር ዘለዋ ትመስል፣ ምስ ባሕሪ። እስከ ብዛዕባ እዚኣ ኣለና፣ መኣስ ኢኻ ደሪፍካያ? እንታይ ኢኸ እቲ ትሕዝቶኣ፣ መበገሲኣ? እዚኣ ብድምር፣ 2018 ኣብ በዓል ስርሒት ፈንቅል እያ ተደሪፋ። ኣሃ። እዚኣ ብድምር እቲ ዝያዳ መዛኒ ናታ ብዛዕባ ታሪኽ ሓይሊ ባሕሪ እዩ። ታሪኽ ሓይሊ ባሕሪ ካብ 70ታት ኣትሒዙ ስጋብ 86 ከም ሓደ መድረኽ፣ ካብ 86 ስጋብ ግዜ ናጽነት ከም ካልኣይ መድረኽ፣ እቲ ብድሕሪኡ ኸዓ እቲ ዘሎ ዘመናዊ ሓይሊ ባሕሪ ኸዓ ከም ሳልሳይ መድረኽ ብጓይላ ትቕየር ማለት እዩ። እቲ ቅድሚኡ ዘመናዊ እያ። ኣብዚ ናይቶም ዝነበሩ ኣብ 70ታት ዝነበሩ ከም በዓል ባስኮ ዝበሃሉ፣ ከም በዓል መንግስቱ፣ ዘርኣይ መንግስቱ ዝበሃሉ፣ ከም በዓል ጌዕዳር ዝበሃሉ፣ እዚኦም ሕጂ ኩሎም የለውን። እዞም ናይ መጀመርያ ዝነበሩ ነዚ ውድብ እግሪ ዘትከሉ መርከበኛታት የለውን ሕጂ ኣብዚ እዋን እዚ። ስለዚ ናዚኣቶም ስእሊ ዘጠቓለለት ንኽትከውን እቲ ብክሊፕ ክስራሕ ትድለ ደላ። ብዝኾነ ግን ስጋብ ሕጂ ከምቲ ክጠቕሶ ዝጸናሕኩ ናይ ፋይናንሻል ሕፅረት ኣሎ። ንኹሉ ሙሉ ወሳሲኻ ኣይተወደአትን። ከም ደርፊ ግን ብኣውድዮ ግን ኣብቲ እዋን እቲ 2018 ኣብ በዓል ናይ ስርሒት ፈንቅል ተደሪፋ፣ ሓይሊ ባሕሪ እውን ኣዝዮም ምድላዋት ገይሮምላ፣ መዓት ርሽን ወዲ ርሽን ገይሮም ኣማዕሪጎማ እዮም እታ ደርፊ። ኣሃ። ኣዝያ ንጉስ ባሕሪ እያ ትብል እታ ኣርእስታ። እታ ኣርእስታ ናይታ ደርፊ። እዋ። ብዘመናዊ ጀሚራ፣ ካብ ፍርቂ ንኒ ከዓኒ ናብ ጓይላ እያ ትቕየር። እስከ ስማዓና ባርያ። እዋ፣ ሕጂ እኳ እኒ ብዙሕ ክዝክራ ማለት ኣብቲ ናይ ጓይላኣ ዝያዳ ኣትየ ክስታይ ገብር ክእል። ምክንያቱ ከም ዝበልኮ ሰለስተ መድረኻት እንድዩ እዋ። እቲ ደርፊ ድሓር ስለ ዘይስርሓሉ ከዓ እንታይ ገብሮ እየ እሞኒ። ሕጂ ብድምር ግን እንታይ እያ ትብል መስለካ? ማሕታ እንዳጓዘምካ ሰንዓቡር ደቢልካ፣ ቢኤም እንዳንጎድጎድካ ናብ ፈንቅል ፈንቂልካ። ከምዚታት እያ ትብል። ንበረለይ ኣንታ ንጉስ ባሕሪ፣ ዕበየለይ ከም ዓሳ ነባሪ። ከምዚ ዓይነት ትሕዝቶ ዘለዋ እያ እታ ደርፊ። ምናልባት ዝርግርግ ደኣ የብላ ከይህሉ። ኦኬ። እሞ ዳርጋ ናብ ምዝዛም ኢና፣ ባርያ። ብሕጂ ኸ ክትደርፍ፣ ክትምህዝ ሓሳባት ኣለካ ዶ? እወ፣ ምናልባት ሕጂ እዚ ዳሕረዋይ ግዜ ሒዘ ዘለኹ ቅዲ ናይ ኣደራርፋ ቁሩብ ፍልይ ይብል እዩ። እንታይ እዚ ምናልባት ካብ 2017 ኣትሒዘ፣ እቲ ክደርፎ ዘለኒ ደርፍታት ንሰነድ ዝኸውን ታሪኻዊ ደርፍታት፣ ንጅግንነት ናይ ህዝባዊ ሰራዊትና፣ ንጅግንነት ናይ ህዝብና ዘንጸባርቕ ክኸውን እሞ ኸዓ ኣብቲ ጅግንነታዊ ስርሒት ከዓ ዝነበሩ ከም ኣባላት እሞ ዝተሰውኡ ብዛዕባ እዚኣቶም ታሪኽ እንዳልዓልካ ምድራፍ ይሓይሽ ካብ ዝብል መበገሲት፣ ሓንቲ እዛ ሓበን ሃገር ትብል 2018 ምናልባት ኣብ ባፅዕ ተደሪፋ ነይራ፣ ኣብ ናይ ሽምዓ፣ ናይ ዝኽሪ ሽምዓ። እዛ ደርፊ እዚኣ፣ ን65 ስውኣት ናይ እንዳ ሜካ በቲ ዝፈልጦ ኣሃዱ ክጅምር ኣለኒ ስለ ዝሓሰብኩ፣ 65 ስውኣት ዝሓዘት ሓበን ሃገር ትብል ንስርሒት ናይ ፈንቅል፣ ኣብ ፈንቅል ተሰውኡ እዮም እዚኣቶም። ነዚኦም ኩሎም እዚኦም ትገልጽ ሓንቲ ደርፊ እዚኣ ተደሪፋ ኣላ። ብድሕሪኡ ሓበን ወለዶታት ትብል ኣብ ሰውራ ኤርትራ ካብ ዝነበሩ ዳይናሚክስ ዓይነት ዝኾኑ እቶም ብሉጻት ዝበሃሉ፣ ኩሉ ብሉጽ እዩ፣ እቲ ዝተፈላለየ ደም የለን፣ ግን ካብቶም ገለ ኣብነታት ኢለ ዘለዓልክዎም እሞ ከዓ ስእሎም ክረኽቦ ዝኸኣልኩ ሰባት፣ እዚ እውን ሓደ ረቋሒ ነይሩ። ካብቶም ነዚኦም ጥራይ ሓደ 30 ገለን ዝኾኑ ከዓ እዛ ደርፊ እዚኣ ከዓ ሓበን ወለዶታት ትበሃል። ብ2019 ከዓ ኣብ ናይ ፌስቲቫል ግዜ ተደሪፋ ነይራ ማለት እዩ። በጀክኡ ነቶም ንሰውራ ኤርትራ ከም ድብገስ ዝገበሩ ካብቲ ምንቅስቃስ ናይ ሰራሕተኛታት፣ ናይ ተምሃሮ ኣውፂኦም ናብ ሰውራ ኤርትራ ንክጅመር ዝገበሩ ከም ድልድል ኮይኖም ዝተበገሱ ኣባላት ማሕበር ሸውዓተ ወይ ከዓ ሓራካ ተባሂላ ትፅዋዕ ከዓ ነዚኣ ከዓ ከም ሓንቲ ወርቃዊት ድልድል ኢለ ከዓ እዚኣ ሓንቲ ደርፊ ከዓ እዚኣ ብምልእታ ተዳልያ። ኣብ መጨረሽኡ ሕጂ፣ ምስ መስዋእቲ ናይዛ ክብርቲ በዓልቲ ቤተይ ነዚኣ እውን እቲ ክገብረላ ዘለኒ በቲ ዝፈልጦ ሞያን በቲ ዝፈልጦ ናይ ስነ ጥበብ ክእለትን ሓንቲ ደርፊ ክደርፈላ ኣለኒ ኢለ ስለ ዝሓሰብኩ ነዚኣ ከዓ ገነት ይኹን ቤትኪ ትብል ኣርእስቲ ሂበ ሓንቲ ውድእቲ ብክሊፕ ተወዲኣ፣ ተሰሪሓ ኣላ ማለት እዩ። ቁሩብ እስከ እታ ዜማ። ኣፍ ደገይ ከፊተ ልዳተይ ክሰግር ብሩህ ፍሽኽታኺ ኣብ ዓይነይ ይቕጀል ማኣዲ ቀሪበ ጸሎትን ክጅምር ዘለኺ መስለኒ ኣብ ጎድነይ ብሓባር ጀበና ክትግንፍል ምስ ምስልኺ የዕልል ጀበና ክትግንፍል ምስ ምስልኺ የዕልል ከምዘይዓጀብኩኺ ባዕና መቓብር ከምዘየሰነኹኺ ባዕለይና መቓብር ትብል ማለት ብሓፂሩ እቲ ገለ ካብ ትሕዝቶኣ ነዚኣ ከዓ ንኩሉ ኩነታታ ዝገልፅ ሕጂ እዚኣ ንበይና ዘይኮነት እዚኣ ንኩሎም ሰማዕታትና ንኩለን ደቂ ኣንስትዮና ከም ወካሊት ኮይና እውን ክትቀርብ ብትኽእል መንገዲ እያ ተዳልያ። ዋላ እኳ ብውልቃ ሽማት እንዳተጠቕሰት ኣኽበረት ዋላ ተበልኩ እዚ ብውክልና ናይ ኩሎም ሰማዕታትናን ናይ ኩለን ደቂ ኣንስትዮን እዚ እንታይ እዩ? ደቂ ኣንስትዮ ብበዓል ቤተን ዘለዎን ኣኽብሮት ዝገልጽ ንዝያዳ ነዚ መንገዲ ክህብ ይኽእል እዩ ወይ ከዓ ክግለጽ ይኽእል እዩ። ኣብ ልዕሊኣ ዝነበረኒ ከበሬታ፣ ኣብ ልዕለይ ዘለዋ ከበሬታ፣ ነዚ ኩሉ ዝኢታት ኣማዛዚና፣ ዝተደርፈት ጽብቕቲ ደርፊ፣ ከም ሓወልቲ ክትኮና ኢለ ደረፍኳ ደርፊ ኣላ። ጽቡቕ፣ ጽቡቕ። ብሕጂ እውን ኣሎ ካልእ ደርፍታት፣ ዋላ እቲ ብሙዚቁ ተወድእ ኣሎ። ምናልባት፣ እቲ ከምቲ ዝበለየ ዓይነት ኩነታት ኮይኑ እንተዘይኮይኑ እምበር፣ ምሳሌ፣ ዝበሃክዎም ነይሮም፣ መተዓብይቲ ናይ ኣኽርያ ነይሮም፣ መተዓብይቲ ደቂ ኣኽርያ ነይሮም፣ ንኣሽቱን ዓበይትን ኣለዉ። እቶም ደቂ ኣኽርያ፣ እቶም ናይ 60ታት ዝነበሩን ካብ 80ታት ነጆ ዘለዉ ደቂ ኣኽርያ ኣለዉ። ነዚኣቶም እውን ኩሉ ግዜ እቲ በዓሎም ተሳታፋይ ስለ ዝነበርኩ፣ ወዲ ኣኽርያ ኣይኮንኩን፣ ግን ዳርጋ ከም ኣባል ተሳታፋይ ስለ ዝነበርኩ፣ ነዚ ናታቶም ውህደት፣ ነዚ ናታቶም ራእይ፣ ነዚ ናታቶም ኩሉ ነገር ጽቡቕ ነገራቶም ነዚኦም ኣብ ግምት ተእቱ ኸዓ፣ ጽኑዓት ሰብ ማሕላ ትብል ሓንቲ ደርፊ እውን ተዳልያ፣ ምናልባት፣ እዚኣ እውን ኣብ ቀረባ ግዜ ትውዳእ ትኸውን እያ። በጀክኡ ናይ ሓይሊ ባሕሪ እዛ ክገልጻ ዝጸናሕኩ፣ እዚኣ ኩሉ እቲ ዶኩሜንታት እንተተረኺቡ፣ ምስኡ እንድሕር ናይ ፋይናንሻል ሓገዛት ክርከብ ተኻኢሉ፣ እዚኣ እውን ንታሪኽ ሓይሊ ባሕርና እንታይ ይመስል፣ ባሕርና እንታይ ይመስል፣ ወሰናስንና እንታይ ይመስል፣ ነዚ ኩሉ ዝኢታት፣ እቲ ዘሕለፎ መስገደል ሓይሊ ባሕሪ እንታይ እዩ፣ እቶም ዘሕለፍዎ መርከበኛታት ሕጂ ብህይወት ዘየለዉ እንታይ ዓይነት መስገደል እዮም ኣሕሊፎም፣ ከመይ እዩ ተተኺሉ እዚ ሓይሊ ባሕሪ ኣብዚ እዋን እዚ ብዘመናውያን ጀላቡ ወይ መራክብ ተዓጢቑ ዘሎ፣ ካብ ከመይ እዩ ተበጊሱ፣ ነዚ ኩሉ ዝኢታት ዝገልጽ ከኣ ሓንቲ ዶኩሜንታሪ ዓይነት ትመስል ናይ ንጉስ ባሕሪ ትብል እዚኣ እውን ኣላ ማለት ብሓጺሩ። ጽቡቕ። እዚ ቁንጭል ቁንጭል ኣቢልና ክንሪኦ ከለና እዩ። ጽቡቕ። እምበር ብክሊፕ ክስራሕ ዝኽእል ደርፍታት ሲ ኣዝዩ ዋላ ካብቲ ናይ ቀደም ዝነበረ ማእለያ ዘየብሉ ኣሎ። ብዛዕባ ሃብቲ ናይ መሬትና ተኮይኑ ብዛዕባ ጋሽ ባርካ ኣሎ። ብዛዕባ እዛ ክጠቕሶ ዝጸናሕኩ እዚ እዋን ንዕለሉ ዘለና እውን ምጅማር ናይ ሻድሻይ ወራር ስለ ዝኾነ በዓል እዚ ዳምዳም ክብል ሓጊ ዝብል ደርፍታተይ እውን፣ እዚ ኩሉ ዝኢታት በዓል ኣበደን ዝብል ካብ ናይ ሜዳ ጠቕሶ ከለኹ ማለት እዩ። ናይ መንእሰያት ማእለያ ዘይብሉ ደርፍታት ኣሎ። ብዛዕባ ብፍላይ ባጽዕ እካ እታ ዝዓበኹላ ዓዲ ከዓ ማእለያ ዘይብሉ ደርፍታት ኣለኒ ብዛዕባ ባጽዕ ጥራይ። ጽቡቕ። ዕድመን ጥዕናን ይሃብካ ባርያ። እዛ ቅድም ኣቢልካ ዝጠቐስካያ ልቢ እትትንክፍ ዜማ ንበዓልቲ ቤትካ ዝደረስካያ ብሓቂ ኣብ በዓልቲ ቤትካ ዝነበረካ ፍቕርን ኣኽብሮትን ዝገልጽ እዩ። ንኻልኦት እውን ኣብነት ክኸውን ተስፋ ንገብር። ነፍሳ ይምሓር። ክንደይ ወሊድኩም ኣለኹም፣ ባርያ? ክልተ ኢና ወሊድና ዘለና። እዚኦም በጋጣሚ ዕድለኛ እየ ኣነ። ናእሽቱ ቆልዑት ኣይገደፈትለይን። ዳርጋ ነብሶም ዝኽእሉ ዓይነት እዮም። ድሕጉዝኒ እንተዘይኮይኑ እምበር፣ ኣነስ ከምዝን ከምዝን ኢለ ሓርኦምን ሽንቶምን ዝጸርግ ኣይኮንኩን ኣብዚ እዋን እዚ። ብዝኾነ ግን፣ ናብራ ብልክዕ ከብደካ። ምክንያቱ ሰበይቲ ማለት ኣብ ገዛ ወይ በዓልቲ ቃል ኪዳንካ ወይ ከዓ በዓልቲ ኪዳንካ ማለት መብራህቲ እያ። ደብዚዝና ኣሎ ብዘይ ቃል ዓለም። ኩሉ ነገራቱ፣ ኣብቲ ግጥሚ ኣሎ፣ ኣብቲ ደርፊ ኣሎ። ካብ ድቃሰይ ክበራበር፣ ኣደውን ምዃነይ ሽዑ ዝክር ዝብል ኣሎ። ናይ ብሓቂ ዝረኣየኒ። ኣደ ኩሉ እያ። ናቱ፣ እዋ፣ ቀሊል ነገር ኣይኮነን። ኣደ ኩሉ ስለ ዝኾነት፣ ናይ ብሓቂ ቁሩብ ከቢድና ኣሎ ከም ምኽባድ። እዋ። ብዝኾነ ግን፣ ደሓን ንኹሉ ሳላቲ ዝሓለፍናዮ ተመክሮታት፣ ንኹሉ እንዳበዳህናዮ፣ ናብ ዝሓሸ እንዳመጻና ንኸይድ ኣለና። ሕጂ እንዳተለማመድናዮ ናብ ዝሓሸ መጺእና ኣለና እምበር፣ ክልተ ቆልዑት ኢና ወሊድና። ጸልማት ምስ መጸ ኢኻ እቲ ናይ ብርሃን ትርጉም ዝርድኣካ። ናይ ኣደ ቁም ነገር ክሳብ ክንደይ ምዃኑ ብህይወት ከላ ዳርጋ ብዙሕ ኣይስወጠካን እዩ። ኣደ ምስ ሓለፈት ግን ክሳብ ክንደይ ብርሃን ናይቲ ገዛ፣ ክሳብ ክንደይ ባዕላ ገዛ ምንባራ፣ ይፍለጠካ እዩ። ከመይ ትሪኦ ነይራ እዛ በዓልቲ ቤትካ ነዚ ናትካ ሞያ? ኣነ ብጣዕሚ፣ ብጣዕሚ ካብቲ ደገፍ ናታ እዩ እዚ ኩሉ ኣብዚ ደረጃታት በፂሐ ዘለኹ። ምናልባት ስጋብ ሕጂ ብልክዕ ክሪኦ ከለኹ፣ እዚ ኩሉ ደርፍታት እዚ ደሪፈ ሳንቲም ረኺበሉ ይብልን እየ። ግን እደርፍ ስቕ ኢለ። ተስፋ እውን ኣይቆረፅናን። ብዓቢኡ እንታይ እዩ? እቲ ሓወልቲ ምስርሑ እዩ። እቲ ታሪኽ ምስርሑ እዩ። ንዝኾነ ኣጋጣሚታት፣ ንዝኾነ ታሪኽ እንዳገለጽካ ክትከይድ ከለኻ ኣዝዩ ባህታ ኣለዎ። እሳ ኸዓ ናይ ብሓቂ ደጋፊት እያ ነይራ። ናይ ብሓቂ ተተባብዓኒ ዝነበረት ሓንቲ እሳ እያ ብቐንዱ። እምበር ረብሽካና የብሉን፣ ገለ የብሉን። ኣነ ዋላ ሙሉእ ለይቲ ዓዕ ክብል ሕዳር፣ ዋላ ሙሉእ መዓልቲ፣ ኣይተጽሙኒ፣ ዋላ ደገ ተሰጒጎዮም ከማን ደገ ሒዛቶም ደቃ ትስጎግ እያ። ምክንያቱ ኣዝያ ነቲ ሞያሲ ብኽብሪ እያ ትርእዮ ነይራ፣ ተተባብዓኒ እያ ነይራ። ነብሳ ይምሓር። ክልቲኦም ውሉዳትኩም ደቂ ተባዕትዮ እዮም? ብልክዕ፣ ብልክዕ ክልቲኦም፣ እዋ፣ ክልቲኦም ኣወዳት እዮም። እዋ። ካልእ ኩነታት ጥዕናኻ ኣብ ከመይ ኣለኻ ሕጂ ባርያ? ኩነታት ጥዕናይ ሕጂ ኣብ ዝሓሸ ኩነታት ኣለኹ ክብል ክእል እየ። ኣብ ዝሓለፈ ግዜ ግን ኩሉ ተደማሚርኒ ነይሩ። በቲ ውሽጣዊ ሕማማት ኣሎ፣ ሽኮሪ ዶ፣ ጸቕጢ ደሙ ዶ ኣሎ ብቐንዱ። ኣብ ርእሲኡ ምስ ናታ ምፍላይ ሃንደበት፣ ምክንያቱ ነዊሕ ኣሕመመትን ኣይተጸበኽዋን። ስለዚ ምስዚ ተደማሚሩ ኣዝዩ በቃ ኣዝየ ሕማቕ እየ ነይረ፣ ኣዝየ ብዘይ ቀልዓለም። ሕጂ ግን ናይ ብሓቂ፣ ብሞራል፣ ናይቲ ደጋፊኻ፣ ብሞራል ናይ ህዝቢ፣ ኣዝየ በቃ ናብ ዝሓሸ ኩነታት ተመሊሰ ኣለኹ። ሕጂ ብጣዕሚ ጥዕናይሲ ሕጂ ዳርጋ ኣብ ዘተኣማምን ደረጃ ኣለኹ ክብል እኽእል እየ ሕጂ። ጽቡቕ፣ ጽቡቕ። ኢዱ የንብረልካ። ኩሉ ግዜ መቸም ሰብ ነባሪ ኣይኮነን። ከም ዝጠቐስካዮ ኣደ ክትሓልፍ ከላ ኩሉ ጸልማት ስለ ዝኸውን የኽብዶ። እሞ፣ ዳርጋ ተዕላልና ናብ ምዝዛም ገጹ እዩ ዝተመደበልና ግዜ። ነዛ ናትካ ምሳኻ፣ ዕላል ንኸነካይድ ዋላ እኳ ንሓስቦ እንተነበርና፣ ኣብዛ ናይ ትማሊ ኮመንት ዝጸሓፈልና ሓደ ተኸታታሊ ናይ ኤሪትሪያን ሚድያ ኔትወርክ መበገሲ ብምግባር እዩ። በዚ ኣጋጣሚ ነዚ ተኸታታሊና ብስመይን ብስምካን ከመስግኖ እደሊ። ኣብ መወዳእታ ምናልባት ደሃይካ ክገብሩ ዝደልዩ፣ ሰላም ክብሉኻ ዝደልዩ፣ ብኣኻ ዝግደሱ ክኾኑ ይኽእሉ። ከም ኤርትራውያን ዜጋታት ሓደ ንስኻ ሕጂ ሓደ ስነ ጥበባዊ፣ ኤርትራዊ ስነ ጥበባዊ ክንብል ከሎና፣ ንሃገር ትውክል ስነ ጥበበኛ ኢኻ። ንኹልና ማለት እዩ፣ ንህዝብን ሃገርን። ስለዚ ሓደ ስነ ጥበበኛ እሞ ኸዓ ኣብ እዋን ብረታዊ ቃልሲ ደርፊ ዝጀመርካ ከም ምዃንካ መጠን፣ ጌና እውን ሕጂ፣ ትቕጽል ዘለኻ ገለ ከምዚ ንጠቕሶ ዘለና ሎሚ ንስነ ጥበብ ዝሕተት ዘሎ ወጻኢታት ምስቲ ግዜ እናኸበረ እውን መጽእ ኣሎ። እስከ፣ ሰላም ክብሉኻ ዝደልዩ፣ ደሃይካ ክገብሩ ንዝደልዩ ቁጽሪ ሞባይልካ ቅድሚ ምስንባትና ክትነግሮም። ኣነ እኳ ብዘይ ቀልዓለም ነቶም ኩሎም ኣፍቀርቲ ስነ ጥበባዊ ስርሓተይ ዝኾኑ ንኩሉ፣ ሓፋሽ ህዝብና ኣብ ውሽጢ ዘሎ ይኹን ኣብ ደገ ዘሎ ይኹን ናይ ብሓቂ፣ ኣብ ልዕሊ ስነ ጥበበኛታት ኤርትራውያን ዘለዎም ኣድናቖትን ዘለዎም ተስፋን ኣዝዩ ልዑል ምዃኑ ፈልጠ እየ። ምናልባት እቲ ክንራኸብ ዘይምኽኣልና ተዘይኮይኑ እምበር። ስለዚ በዚ ኣጋጣሚ ምስኣቶም ከተራኽቡና ብምኽኣልኩም ብዘይ ቀልዓለም ምስጋና ወሰን የብሉን። ስለዚ፣ ኩላህካ እንተ በቲ ተሓጋጊዝካ ብፍላይ ነቲ ስነ ጥበብ ናይ ሃገርና እንድሕር ክብ ከነብሎ ንኽእል ኮይንና እንድሕር እቲ ከም መመኽነይታ እንተኮይኑ ማለት እዩ ብሓፂሩ። ድሕር እቲ ፋይናንሻል መመኽነይታ ንብሎ ኮይንና፣ ድሕር ብፋይናንሻል ክንሕገዝ ንኽእል ኮይንና፣ ክንስጉም እንተኽኢሉ እቲ ስነ ጥበባዊ ስራሕትና ነቲ ናይ ቀደም ዝነበረ ናይ ሰብዓታት ዝነበረ ናብኡ መሊስና ብዝለዓለ ናህሪ ከነሰጉሞ እንድሕር ንኽእል ኮይንና ናይ ብሓቂ ኩሉ፣ እታ ዓቕሚ ዘለዎ ወይ ከዓ ኣብቲ ስነ ጥበብ ንምምዕባል ከበርክቶ ዝኽእል ኣበርክቶ እንድሕር ክገብር ዝኽእል ኮይኑ ናይ ብሓቂ፣ ንሕና ጸገም የብልናን። ንሕና ስነ ጥበበኛታት እንትርፎት ይሓሊኽና ዘሎ እቲ ናይ ፋይናንሻል ጸገም እንተዘይኮይኑ ካልእ ዋላ ሓንቲ ሽግር የብልናን። እቲ ትውህቦ ኣሎ፣ እቲ ድሌት ኣሎ። ብቐንዱ ከዓኒ ባህልና ክብርና እዩ፣ መንነትና እዩ። ነዚ ንምምዕባል ኩሉ ግዜ ድልዋት ኢና ንሕና። ስለዚ፣ ንኩሉ ሰላም ክብሎ ደሊ፣ ብምሉእ ህዝብና ኣብ ውሽጢ ዘሎ፣ ደገ ዘሎ፣ ምክልኻል ዘሎ ንኩሉ ሰላም ክብሎ ደሊ። ብቐንዱ ብዓብኡ እንድሕር ምሳይ ኮንታክት ክገብር ዝኽእል ሰብ ሃልዩ ቁፅሪ ቴሌፎነይ 07132520 እዩ። ደግሞ 07132520 እዩ። ጽቡቕ። እሞ፣ ገዲም ተጋዳላይ ስነ ጥበበኛ ሰሎሞን ባርያ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ። ግብረ መልሲ ክትረኽበሉ ኸ እምንቶና እዩ። ብፍላይ ከዓ ምሳኻ ዕላል ንኸነካይድ፣ ንዘዘኻኸረና ገርመካ ንሳ ምስ ረኣኽዋ እታ ኮመንት ድሕሪ ሰዓት ኣቢልና ኢና ምሳኻ ንራኸብ ዘለና። ስለዚ ደጊምና ነመስግኖ፣ ዕድመን ጥዕናን ከዓ ንምነየልካ፣ ጽንዓት ይሃብካ ከዓ ንብል ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። ኣሜንና። በዚ ኣጋጣሚ ንዓኻትኩም እውን ምስ ህዝበይ ከተራኽቡኒ ኢልኩም ንገዛይ ብምምጻእኩም ጽንዓት ክሃብካ ክትብሉኒ ብምምጻእኩም ኣዝየ ከመስግነኩም ደሊ። ብዝተረፈ ኣብ ቀጻሊ ብዝበለጸ ስራሓትን ብዝበለጸ ኣበርክቶን የራኽበና። የቐኒየለይ፣ ክብረት ሃበለይ። እሞ ብሙናየ ሙና ክንሰናበት እስከ። ሙናየ ሙና ሙና ጓል ደንደስ ባሕሪ ሙና ሙና ገዛና ተባሃጊት ቀጠል መዓንታ ሙና ዳራራራራ ኣፍሪቃዊት ምጭውቲ ቁሙና ታራራራራራ። ጽቡቕ። ኣዚና ነመስግነካ ተኸታተልቲ ኤሪትሪያን ሚድያ ኔትወርክ፣ ብተመስጦ ክከታተልዎ ጸኒሖም ክኾኑ እናተተስፈና ንሰናበት። የቐኒየልና። የቐኒየለይ።